እባርኸካ የሱስ፣ እሰግደልካ ብፍታወይ ግዝኣካ። እባርኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። እምልኸካ፣ እባርኸካ የሱስ፣ እሰግደልካ ብፍታወይ ግዝኣካ። እምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ሃሌሉያ፣ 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 ጎይታ፣ ሃሌሉያ። ኣዚኻ ቅዱስ ኣቦ፣ ሃሌሉያ፣ ቅዱስ ኢኻ ንብለካ ኣለና። እግዚኣብሔር ንዕብየካ ኣለና። እግዚኣብሔር ንፈትወካ ኣለና። ሃሌሉያ። ኣዚኻ ቅዱስ እግዚኣብሔር፣ ሃሌሉያ። ወዳጀ መዓሙቕ እግዚኣብሔር፣ ሃሌሉያ። ነዚ ኩሉ ኢድካ ዝገበረቶ እግዚኣብሔር፣ ሃሌሉያ፣ ሃሌሉያ። የሱስ ንዕብየካ ኣለና እግዚኣብሔር። ዕበ ኣብቲ ዘለካ ዕበ እግዚኣብሔር፣ ሃሌሉያ። ንዕብየካ ኣለና እግዚኣብሔር ኣቦ፣ ሃሌሉያ። እግዚኣብሔር፣ ሃሌሉያ። ጎይታ እግዚኣብሔር፣ ሃሌሉያ። ማለትና ኮይኑ ኣሕዋተይ፣ በቃ የዕብየካ ኣለኹ፣ በቃ፣ ሃሌሉያ። ንስኻ ልዕሊ ኩነታት ኢኻ እግዚኣብሔር፣ ሃሌሉያ። ሰማይ ሰማይ ዙፋንካ እግዚኣብሔር ኣቦ፣ እግዚኣብሔር ንባርኸካ ኣለና እግዚኣብሔር። ኣብ ክብ ዝበለ ስፍራ ትነብር እግዚኣብሔር፣ ኣብ ቅዱስ ቦታ ትነብር እግዚኣብሔር ኣምላኸይ። ጎይታ ንባርኸካ ኣለና እግዚኣብሔር ኣቦ። ንስምካ ክንባርኽ ዝደኮንካና እግዚኣብሔር፣ መግለጺ ክብርኻ ክንከውን ዝደኮንካና እግዚኣብሔር ኣቦ፣ ነድንቐካ ኣለና እግዚኣብሔር ኣምላኸይ፣ ነድንቐካ ኣለና እግዚኣብሔር። ሃሌሉያ። ተመስገን ስለ ኩሉ ነገር፣ ብንሓልፎ ዘበለ ኩሉ ተመስገን፣ ብዝመጸናዮ ጎደና ተመስገን፣ ብዝመጽእ ተመስገን እግዚኣብሔር ኣቦ። ኩነታትና ኣይልክዓካን እዩ እግዚኣብሔር። ብንሓልፎ ብንሰግሮ ንስኻ ምስኡ ምራኻብ የብልካን እግዚኣብሔር። ልዕሊ ኩነታትና ኢኻ እግዚኣብሔር። ሃሌሉያ። ኣቦ፣ መን እዩ እሞ ንምንታይ ዝጌርካዮ ዝብለካ የሱስ? መን እዩ እሞ እግዚኣብሔር? ሃሌሉያ። ብዘይ ፍልጠት ተዛሪቡሲ ነቲ ምኽርኻስ ዘጸልምቶ የለን እግዚኣብሔር። ሃሌሉያ። ላቦሽ ኤሌቤጋንቶ፣ ሌቤጋንቶ ሎሞሽ ኤሌቤጋንታ፣ ላቦሽ ኤሌቤጋንታ። ተመስገን እግዚኣብሔር ጎይታ። ነዚ ኩሉ ብቓልካ ዝፈጠርካ እግዚኣብሔር፣ ነዚ ኩሉ ብቓልካ ዝጸርካ እግዚኣብሔር፣ ነቲ ሓይልኻ ክብሪ ንህብ ኣለና እግዚኣብሔር ኣቦ። ሃሌሉያ። ምስቶም መላእኽትኻ ኮይንና እግዚኣብሔር ቅዱስ ኢኻ ንብለካ ኣለና። ቅዱስ፣ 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 ቅዱስ ዝነበርካን ዘለኻን እትመጽእ እግዚኣብሔር ጎይታ። ነዚ ኩሉ እስኻ ፈጢርካዮ፣ ሳላ ፍቓድካ ከዓ ኮይኑ ተፈጢሩ ኣሎ ንብል ኣለና እግዚኣብሔር። ምስቶም 24 ሽማግለታት ኮይንና እግዚኣብሔር ቅዱስ ንብለካ ኣለና እግዚኣብሔር። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ ግዝኣካ። ሃሌሉያ። ወዳጄ፣ ወዳጄ፣ ወዳጄ መዓሙቕ ክንደይ ዘይምርመር ፍቕርኻ፣ ብምሕረት ብሳህልን ምሉእ ኢኻ ጎይታ፣ ይግብኣካ እልልታ። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ ግዝኣካ። ሃሌሉያ የሱስ። ኣቦ ተመስገን። ኣሰይ ጎይታ፣ ሽምካ ይባረኽ፣ ሽምካ ይባረኽ እግዚኣብሔር ንብለካ ኣለና። ሃሌሉያ። ሰማያትና ከፊትካ ክትባርኸና ዝፈተኻ ጎይታ ንባርኸካ ኣላ እግዚኣብሔር፣ ንባርኸካ ኣለና እግዚኣብሔር። ጎይታ ንባርኸካ እግዚኣብሔር። ሃሌሉያ። ኣብ ኣምልኾ ሓይሊ ትገልጽ ጎይታ፣ ኣብ ምስጋና ሓይልኻ ትገልጽ መንፈስ ቅዱስ ሽምካ ይባረኽ። ኣቦ ተመስገን ጎይታ፣ ሽምካ ይባረኽ እግዚኣብሔር ኣምላኸይ። ኣብ ማእከል ህዝብኻ ትነብር ትመላለስ ጎይታ ንባርኸካ ኣለና ኣቦ። ሃሌሉያ። ስለዚ ቅዱስ ማሕበር ዝባርኸካ ኣለኹ። ስለዚ ቅዱስ ኣኼባ ዝባርኸካ ኣለኹ እግዚኣብሔር። ሎማዓንቲ ድማ እግዚኣብሔር ኣብ ማእኸልና ክትመላለስ ንዕድመካ ጎይታ። ሃሌሉያ። ክትበጽሓናን ክትዛረበናን ክትትንክፈናን ንጽሊ ኣለና ጎይታ። ሃሌሉያ። እግዚኣብሔር ከም ዝኣተናዮ ስለ ዘይትመልሰና ናብ ቤትና ንባርኸካ ኣለና። እግዚኣብሔር ንዓና ዝኾን ሓድሽ ነገር ኣለካ እሞ ሎሚ ንባርኸካ ኣለና። እግዚኣብሔር ኣቦ ተባረኽ። የሱስ ንባርኸካ ኣለና። መንፈስ ቅዱስ ተመስገን ስለ ኩሉ ነገር። ቃል ኣምላኽ እንታይ ኢሉ ኣሕዋተይ? ኣብ ምሳሌስ እንታይ ይብል? ፍርሃት እግዚኣብሔር ናብ ህይወት የብጽሕ፣ ሳልኡ ኸዓ ሰብ ጸጊቡ ይሓድር ኢሉ። ሃሌሉያ። ፍርሃት እግዚኣብሔርሲ ናብ ህይወት የብጽሕ፣ ሳልኡ ድማ ሰብ ጸጊቡ ይሓድር ኢሉ። ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ኣሜን። በዚ ቃል እዚ ክንጸሊ ኢና። ሃሌሉያ። ራፖሽ ኤለቤጋንቶ እግዚኣብሔር ኣቦ ራፓካትያ ላማሳ ካታላባጋንቶ እግዚኣብሔር። ሃሌሉያ። ንባርኸካ ኣለና እግዚኣብሔር። ላቦሽ ኤለቤጋንታ እንታይ ኢሉ ኣብ መዝሙር ዳዊትሲ? ሃሌሉያ። እንታይ ኢሉ? ሃሌሉያ። እቲ ናብ ፍርሃትካ ዝመርሕ ቃልካሲ ኣብ ባርያኻስ ኣጽንዓዮ ኢሉ። ሃሌሉያ። ኢየሱስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ህዝቢ ኣምላኽ ሃሌሉያ። ሎማዓንቲ እስከ በዚ ቃል እዚ ክንጽሊ ኢና እግዚኣብሔር። ሃሌሉያ። ክፈርሃካ ጎይታ እስከ ንበሎ ኣሕዋተይ። ሃሌሉያ። ኣብዚ መወዳእታ ዘመን፣ ኣብዚ ሰብ በቃ ደፋር ዝኾነሉ፣ በብመገዱ ዝኣቱ ዝወጸሉ ዘመን፣ ኣነ ግና ክፈርሃካ እግዚኣብሔር፣ እግዚኣብሔር ኣቦ፣ ኣቦ ኣሕዋተይ። በቃ እንታይ ኢሉሲ ንእግዚኣብሔር ንጥበብ መጀመርታኣስ ንእግዚኣብሔር ምፍራሕ ኢሉ። ኣሜን። ኢየሱስ ክርስቶስ ጎይታ እዩ። ሰብ ከም ድለይቱ ይኹን በቃ። ሰብ ከም ድለይቱ ይኹን፣ ኣነ ግና እግዚኣብሔር ክፈርሃካ ደሊ ኣለኹ ሎማዓንቲ ንበሎ። ኣሜን። ራፖሽ ኤለቤ ጋንታ እግዚኣብሔር ክፈርሃካ ደሊ ኣለኹ ጎይታ ንበሎ ህዝቢ ኣምላኽ። ሃሌሉያ። ሪፖሽ ኤለቤ ጋንታ ራፓካቶሎሞሽ ካብ ድፍረት ኣውፅኣኒ ጎይታ ንበሎ። ሃሌሉያ። ካብ ንዓኻ ምልማድ ኣውፅኣኒ። ሃሌሉያ። እግዚኣብሔር ኣምላኸይ፣ ኣነ ግና ከም ቃልካ ኮይነ ክመላለስ ኣብዚ መወዳእታ ዘመን እግዚኣብሔር ምሕላው ቃልካ ግደዩ ክብል በሎ። ሃሌሉያ። ንዓኻ ምእንቲ ከይብድልሲ ንቃልካ ኣብ ልበይ ዓቀርክዎ ከም ዝበለ። ሃሌሉያ። ንቃልካ ዝዓቁር ልቢ ጎይታ በኢየሱስ ስም ጸለና። ንቃልካ ዝፈርሕ ልቢ፣ ንዓኻ ዝፈርሕ ልቢ እግዚኣብሔር፣ ንሽምካ ዝፈርሕ ልቢ እግዚኣብሔር፣ ኣቦ ንመንፈስካ ዝፈርሕ ልቢ እግዚኣብሔር፣ ኣቦ ንሓቅኻን ንፍርድኻን ዝፈርሕ ልቢ ይደሊ ኣለኹ በሎ። ሃሌሉያ። ራፖሽ ኤለቤ ጋንታ፣ ሪቦ ጎንቶ ሎቦሽ ኤለቤ ጋንታ ኣሕዋተይ። ራፓካቶ ሮሞሽ ኤለቤጋ ንጸሊ ኣለና እግዚኣብሔር፣ ክንፈርሃካ እግዚኣብሔር። ኣቦ ንጎበዝሲ ከመይ ኢሉ የንጽሃ ንመገዱ ኢልዎ። ሃሌሉያ። ከም ቃልካ ነብሱ ብምጥንቃቕ ኢልዎ። ሃሌሉያ። እግዚኣብሔር ኣምላኸይ፣ ኣነ ግን በቃ ሰብ ከም ድለይቱ ይኹን ኣይግድሰንን እግዚኣብሔር፣ ክፈርሃካ ደሊ ኣለኹ ጎይታ በልዎ። ሃሌሉያ። እግዚኣብሔር ክንፈርሃካ ጸለኹ። ሃሌሉያ። እግዚኣብሔር ናይ ምፍራሕ መንፈስ ካብ ልብና ኣፍስስ እግዚኣብሔር። ሃሌሉያ። ኣብ ዘመን ጸጋ ስለ ዘለና ኣሕዋተይ ከይንለምዶ፣ ኣብ ዘመን ጸጋ ስለ ዘለና ንእግዚኣብሔር ከይንለምዶ ህዝቢ ኣምላኽ። ሃሌሉያ። ንቓል ኣምላኽ ከይንለምዶ። ሃሌሉያ። ህዝቢ ኣምላኽ፣ ንቤት ኣምላኽ ከይንለምዶ ህዝቢ ኣምላኽ፣ ነዚ መድረኽ ከይንለምዶ ህዝቢ ኣምላኽ። ሃሌሉያ። እጸሊ ኣለኹ እግዚኣብሔር፣ ኣነ ግና ብግለይ ክፈርሃካ እደሊ ኣለኹ ንበሎ። ኣነ ግና ንቓልካ ክፈርሆ እግዚኣብሔር እደሊ ኣለኹ ኣሕዋተይ። ክርስትና ናይ ግሊ እዩ። ኣሜን። ክርስትና ናይ ውልቂ ኣሕዋተይ። ኣሜን። ሃሌሉያ። ንጸሊ በቃ። ሃሌሉያ። እግዚኣብሔር ርድኣኒ በሎ። ሃሌሉያ። በቃ ሎማዓንቲ ሃሌሉያ ርድኣና እግዚኣብሔር። ኣብዚ መወዳእታ ዘመን ንህዝብኻ ርድኣዮ እግዚኣብሔር። ንማሕበርካ ርድኣዮ እግዚኣብሔር። ሃሌሉያ። ክንፈርሃካ እግዚኣብሔር። ፍርሃት እግዚኣብሔር ናብ ህይወት የብጽሕ ኢሉ። ሃሌሉያ። ሳልኡ ሰብ ጸጊቡ ይሓድር ኢሉ። ሃሌሉያ። እግዚኣብሔር ህዝቢ ኣምላኽ እቶም ንኽእል ሓፍ ኢልና ክንጽሊ ደስ ምበለኒ ነይሩ። ሃሌሉያ። ሬቦሽ ኤለቤጋንቶ ሎማ ሕንዳላባሺ ፖዶዲ ኣናማካቶ ኤለቤጋንቶ ሎቦሽ ኤለቤጋ፣ ምኽንያቱ ኣብ ቅድሚ ንጉስ ስለ ዘለና። ሃሌሉያ። ላቦሽ ኤለቤጋንታ ኤለቤጋንዳ ኮፍ ኢልና ስለ ቃል ኣምላኽ ንመሃር። ሃሌሉያ። ሪፖ ፍትሕ ኢልና ንጸሊ ህዝቢ ኣምላኽ። ሊቦሽ ኤለቤጋንት ያላባጋንታ ኤለቤጋንታ ላቦሽ ኤለቤጋንታ። እግዚኣብሔር ካብ ንዓኻ ምልማድ ኣውፅኣና እግዚኣብሔር። ኣቦ ካብ ንቓልካ ምልማድ ኣውፅኣና እግዚኣብሔር። ኣቦ ካብ ንመንፈስካ ምልማድ ኣውፅኣና እግዚኣብሔር። እግዚኣብሔር እስኻ ኣዚኻ ኣቦ ትፍራህ እግዚኣብሔር። ኣቦ ናብ ህይወት ዘብፅሕ ፍርሃትካ፣ ዘፅግብ ፍርሃትካ እግዚኣብሔር። ፍርሃት እግዚኣብሔር ንጥበብ መጀመርታ ኢሉ። ሃሌሉያ፣ ሃሌሉያ። ሎሚ መቸም ጥበበኛ ክኾን ዘይደሊ ሰብ የለን። መስተውዓሊ ክኾን ዘይደሊ ሰብ የለን ኣሕዋተይ። ሃሌሉያ። ግን እዚ ነገር እዚ ናብ ኣምላኽ ዘምፅእ ንእግዚኣብሔር ምፍራሕ እዩ ጥበበኛ ዝገብረካ ብስም የሱስ። ንእግዚኣብሔር ምፍራሕ እዩ ንጥበበኛ ዝገብረካ ኣሕዋተይ። ሃሌሉያ። ንእግዚኣብሔር ምፍራሕ ጥራይ መስተውዓሊ ዝገብረካ ህዝቢ ኣምላኽ። ሃሌሉያ። ኣቦ ንጸሊ ኣለና። ሃሌሉያ። ላፖሽ ኤለቤጋንታ እግዚኣብሔር ኣምላኸይ። ሃሌሉያ። እግዚኣብሔር ኣምላኸይ ንጸሊ ኣለና ጎይታ። ኣቦ ንልብና ፍርሃትካ ምልኣዮ። ንልብና ፍርሃትካ ምልኣዮ። እግዚኣብሔር ክንፈርሃካ ንደሊ ኣለና እግዚኣብሔር። ኣቦ በኢየሱስ ክርስቶስ ስም ጸለና። ሃሌሉያ። ክንፈርሃካ ስምባድናን ፍርሃትናን ክትከውን ንደሊ ኣለና እግዚኣብሔር። ሃሌሉያ። ስምባደይ ፍርሃተይ ክትከውን ንደሊ ኣለኹ እግዚኣብሔር። ክትፈርሕስ ብመን? ብእግዚኣብሔር። ሃሌሉያ። ኣቦ ሪሞሽ ኤለባጋንቶ ሎቦሽ ኤለቤጋንቶ ላባጋንቶ ሎቦሽ ኤለቤጋንታ። ካብ ምልማድ ኣውፅኣኒ ንበሎ። ካብ ንዓኻ ምልማድ ኣውፅኣኒ፣ ኣናግፈኒ እግዚኣብሔር። በቃ ኢሎ በቃ። ሃሌሉያ። ካብ ትዕቢተኛ ልቢ ሓልወኒ ኢሎ በቃ። ሪፖ ንባሪኻ ካብ ትዕቢት ሓልዎ፣ እከይ ከይመልከኒ ኸዓ ርድኣኒ ኢልዎ ዳዊት። ሃሌሉያ። እግዚኣብሔር ሃሌሉያ። ጸለና እግዚኣብሔር። ዓለም ናብ ዝደለየቶ ትኺድ፣ ሰባት ዝደለይዎ ይግበሩ፣ ኣነ ግን እግዚኣብሔር ምሕላው ቃልካ ግደዩ ክብል እግዚኣብሔር። ላቦሽ ኤሌማካቶ እግዚኣብሔር ኣምላኸይ ከም ዮሴፍ በቃ። ሃሌሉያ። ኣብቲ ሰብ ዘይሪኦ ግን እግዚኣብሔር ከም ዝሃደማ፣ ሃሌሉያ። እዚ ዓቢ ሓጢኣት እዚ ከመይ ገይረ ኣብ ቅድሚ ኣምላኸይ ክገብሮ ዝብል ፍርሃት እግዚኣብሔር፣ ኣብቲ ሰብ ዘይርእየና እግዚኣብሔር፣ እግዚኣብሔር ካብ ሕቡእ ምልምማድ ኣውፅኣና እግዚኣብሔር፣ ሃሌሉያ። ማንቶሎቦሽ ኤለባጋቶሎሞሽ ኤለቤጋንታ። ኣቦ ርድኣና እግዚኣብሔር። ንጸሊ ኣሕዋተይ፣ ሃሌሉያ። ንጠቀመሉ እዚ ግዜ ህዝቢ ኣምላኽ፣ ሃሌሉያ። ኣቦ ንዓኻ ኢለ እግዚኣብሔር ኣብ ቅድሜኻ ክመላለስ እግዚኣብሔር፣ ሃሌሉያ። ኣቦ ንጸሊ ኣለና፣ ንደቀይ ኢለ ዘይኮንኩ እግዚኣብሔር፣ ንኣሕዋተይ ኢለ ዘይኮንኩ እግዚኣብሔር፣ ንዓኻ እግዚኣብሔር። እቲ እሞ ከመይ ገይረ ኣብ ቅድሚ ኣምላኸይ ክገብሮ ዝብል ልቢ ክትህበኒ ደለኹ ሎማዓንቲ፣ ሃሌሉያ። ከመይ ገይረ እዚ ዓቢ ሓጢኣት ኣብ ቅድሚ ኣምላኽ ክገብሮ ዝብል ልቢ ክትህበና ጸለና ጎይታ። እግዚኣብሔር ኣምላኸይ ተመስገን ስለ ኩሉ ነገር። ኣቦ ንባርኸካ ኣለና እግዚኣብሔር። ሻላባጋንቶሎቦሽ ኤለቤጋንታ ላባጋንታ። ራፓካቶሎቦሽ ኤለቤጋቶሎቦሽ ኤለቤጋቶ። ኤለቤጋንቶሎቦሽ ኤለቤጋንታ ላባጋንታ። ሪቦጎንቶሎቦሽ ኤለቤጋንታ። ንዓኻ ዝፈርሕ ልቢ፣ ንዓኻ ዝፈርሕ ህይወት፣ ንዓኻ ዝፈርሕ ከናፍር በኢየሱስ ክርስቶስ ስም። ሪቦሼ ካታላባጋንታ። ኣብ ቅድሚ ሰብን ኣብ ቅድሜኻን እግዚኣብሔር ዝእመን ህይወት ክህልወኒ፣ ንዓኻ ዝፈርሕ ህይወት ክህልወኒ፣ ኣቦ ኣብ ቅድሜኻ ዝመላለስ ህይወት ክህልወኒ፣ ንስኻ ትንእዶ ህይወት ክህልወኒ፣ ንስኻ ትንእዶ ኣገልግሎት ክህልወኒ፣ ንስኻ ትንእዶ ኣዘማምራ፣ ኣጸላልያ፣ ኣሰባብኻ ክህልወኒ ደለኹ ሎማዓንቲ፣ ሃሌሉያ። ብኣምላኽ ዝነኣድ ሰብ ክኸውን፣ ሃሌሉያ። ብኣኻ ዝሰመርኩ ፍትው ወደይ ከም ዝበልካዮ ጎይታ፣ ኣቦ በኢየሱስ ስም ጸለና፣ ሃሌሉያ። ብንገብሮ ዘበለ ብኣና ክትሰምር ጸለና እግዚኣብሔር፣ ብኣና ክትፍሳሕ ጸለና እግዚኣብሔር፣ ብኣና ክትኮርዕ ጸለና እግዚኣብሔር፣ ብኣና ክትምካሕ ጸለና እግዚኣብሔር። ጓለይ እኮ ነዚ ከመይ ከምቲ ንኢዮብሲ፣ ዋ፣ ርኢኻዮ ንኢዮብ ወደይ ኢልዎ በቃ። ብኢዮብ እኮ ተመኪሑ እኳ እዩ እግዚኣብሔር። ብኣይ ዝምካሕ ህይወት ክህልዎ በቃ። ርኢኻዮ ዶ ከም ኢዮብ ዝበለ ባርያ ኣሎ ድዩ ኣብዚ ምድሪ ኢልዎ፣ ሃሌሉያ። ሎማዓንቲ በቃ ከምዛ ጓለይ ዝበለ ሰብ ኣሎ ዶ ኣብዚ ምድሪ ዝብል ህይወት እግዚኣብሔር። ኣቦ በኢየሱስ ስም ከም ሄኖክ ክንመላለስ ኣብ ቅድሜኻ እግዚኣብሔር። ንስኻ ትንእዶ ህይወት፣ ንስኻ ተሽትቶ ኣምልኾ መስዋእቲ ሒዝና ክንመጽእ እግዚኣብሔር። ኣብ ቤትናን ኣብ ቸርች እግዚኣብሔር። ኣቦ በኢየሱስ ክርስቶስ ስም ንስኻ ትንእዶ ህይወት እግዚኣብሔር። ጸለና፣ ሃሌሉያ እግዚኣብሔር። ሽምካ ይባረኽ እግዚኣብሔር። ኣቦ ዝነሓደረ ነገር ክኸብዶ ንልብና ጸለና እግዚኣብሔር። ካብዚ ደፋር ግዜ ኣውፅኣና እግዚኣብሔር። ኣቦ ዘመንና ፈሊጥና እግዚኣብሔር ኣብ ቅድሜኻ ክንመላለስ ጸለኹ እግዚኣብሔር። ሃሌሉያ። ላቦሽ ኤለባጋንቶሎማ ሓንዳላባሲካቶሎቦሻ ሌቤጋንታ ላማካቶሎቦሽ ሌቤጋንታ ላባጋቶሎሞ ሶፖቶሊ ባዳዳዳዳባጋታ ማካቶሎሞ ሴካታላሞሽ ኤሌቤጋንታ ላማካቶ ላባጋታ ላባጋትያ ላባሻካታ። ግደዩ ክብል እግዚኣብሔር፣ ግደዩ ክብል እግዚኣብሔር፣ ንቓልካ ምሕላው ግደዩ ክብል እግዚኣብሔር። ኣቦ በኢየሱስ ስም ግደና ክንፈልጥ እግዚኣብሔር፣ መምጽኢና ናብዚ ምድሪ ክንፈልጥ እግዚኣብሔር። ሪማካቶ ሻካ ፓኮቶላ ማካቲ። ኣቦ ምምጻእና ዕላማ ክንፈልጥ ናብዛ ምድሪ። ኣቦ ነቲ ዝሞተ ዝተንስአ ክርስቶስ ምንባርና ምዃኑ ክንፈልጥ እግዚኣብሔር። ነቲ ምእንታና ዝሞተ ንዕኡ ኾን ምንባርና እግዚኣብሔር። እዚ ነገር እዚ ምርዳእ ይኹን ኣብ ህይወትና። ኣቦ በኢየሱስ ስም ዒንቲ ልቦናና ይከፈት። ኣቦ ይዕንቲ መንፈሳዊ ኣእዛንና ይከፈት። ይዕንቲ ልቦናና ይከፈት። ይዕንቲ ልቦናና ይከፈት። እግዚኣብሔር ሃሌሉያ። መምጽኢና ምኽንያት ክንፈልጥ ናብዛ ምድሪ፣ መምጽኢና ምኽንያት ክንፈልጥ ናብዛ ምድሪ ጎይታ ጸለኹ። ሃሌሉያ። ኣቦ ራባሻ ካፖ ኮቶ ሻላባጋቲ ንባረኸካ ኣለና እግዚኣብሔር። በዚ ተሪፉ ዘሎ ግዜ ድማ ንስኻ ክትከብር ጸለና። ብንዝምሮ፣ ብንሰምዖ፣ ብንመሃሮ ቃልካ እግዚኣብሔር ኣቦ ንስኻ ክትከብር ጸለኹ ኣቦ። ሃሌሉያ። ሪማ ካታ እንሆ ኣሕዋት ሓቢሮም ክነብሩ ክንደይ ሰናይን ጥዑምን ከም ዝበልካ ጎይታ፣ ኣብኡ በረኸትን ህይወትን ከም ዝበልካ ኣቦ፣ ኣቦ ብሽም የሱስ ተኻፈልቲ ናይዚ ህይወት ክንከውን ሎማዓንቲ፣ ተኻፈልቲ ናይዚ በረኸት ክንከውን ሎማዓንቲ ጸለኹ። ነፍሲ ወከፍና እግዚኣብሔር፣ ነፍሲ ወከፍና እግዚኣብሔር ክባረኽ ጸለኹ እግዚኣብሔር ኣምላኸይ። ኣቦ በኢየሱስ ስም በቃ እግዚኣብሔር እዚ ኣምልኾና ኣብ መቕደስካ ይእቶ። እዚ ኣምልኾና ናብ መቕደስካ ይእቶ እግዚኣብሔር። ኣቦ ንስኻ በይንኻ ኣሽትቶ እግዚኣብሔር። ኣብ ማእከልና ከም ክብሪ ንጉስ ክትከውን ጸለና። ኣብ ከባቢና ከም ቀጽሪ ሓዊ ክትኸውን ጸለና እግዚኣብሔር። ኣቦ ኩሉ ዘደንዝዝ መንፈስ፣ ዘባዕዝዝ መንፈስ እግዚኣብሔር ኣቦ በኢየሱስ ስም ካብዚ ከባቢ እግዚኣብሔር ኣምላኽ ዝመጽእ ዘበለ ኩሉ ንህዝብኻ ዝቃወም ዘበለ፣ ዝጻረር ዘበለ ሓይሊ ጸልማት ንቃወሞ ኣለና። ንጻረሮ ኣለና በኢየሱስ ስም። ሰማያትና ዝዓጹ፣ ዘባላሹ፣ ኣብዚ ዘባላሹ ነገር ኩሉ መንፈስ in the name of Jesus ውጻእ ንብለካ ኣለና። እዚ ቤት ኣምላኽ እዩ ንብል ኣለና። እዚ ቤት መቕደስ ኣምላኽ እዩ ንብል ኣለና። ኣብ ማእኸልና ስፍራ የብልካን። ኣብ ልብና ስፍራ የብልካን። በኢየሱስ ክርስቶስ ስም ኣቦ፣ ንስኻ ግን ብመላእኽትኻ ምልኣዮ እዚ ቦታ፣ ብመንፈስካ ምልኣዮ እዚ ቦታ። እግዚኣብሔር ኣምላኽ ስለ ኩሉ ነገር ሽምካ ይባረኽ። ስለ መንእሰያትና፣ ስለ ደቅና ሽምካ ይባረኽ። ስለዛ ምድሪ እዚኣ፣ ስለዛ ከተማ እዚኣ ተመስገን ኣቦ፣ ስለ ኩሉ ነገር ሽምካ ይባረኽ። በቲ ተፍቅሮ ወድኻ ኢየሱስ ክርስቶስ ሓደ ኣምላኽ ኣሜን ንብለካ። ሃሌሉያ፣ ስም እግዚኣብሔር ይመስገን። ኣብ መዝሙር ዳዊት ከምዚ ይብል፣ "ነፍሰይ ንእግዚኣብሔር ባርኺ፣ ኣብ ውሽጢ ዘሎ ኩሉ ቅዱስ ስሙ ይባረኽ። ነፍሰይ ንእግዚኣብሔር ባርኺ፣ እቲ እተገበረልኪ ሰናይ ኩሉ ኸኣ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድሌትኪ ብጽቡቕ ነገር ዘጽግብ፣ ንንእስነትኪ እውን ከም ንስሪ ዝሕድስ እዩ።" ሃሌሉያ፣ ስም እግዚኣብሔር ይመስገን። እንቋዕ ናብ ቤት እግዚኣብሔር ብሰላም መጻኹም። ሕጂ ድማ ንኣምላኽና ከነመስግኖ ኢና። ክብሪ ንእግዚኣብሔር ይኹን። በቃ ኣብ ኩሉ ነገራትና ዝሕልወና፣ ምእታውና ምውጻእና ኩሉ እግዚኣብሔር ኣቦ ንሱ እዩ ዝሕልወና እሞ ስሙ ከነመስግኖ ኢና። ነፍሰይ ንእግዚኣብሔር ባርኺ፣ እቲ ነፍሰይ ንትዝክሮ ንኹሉ ሓልዮትካ፣ ሃዲኣ እውን ትሓስቦ ተስተንትኖ ኣላ እንዳበልና ካብ ሓባር ኮይንና ከነመስግኖ ኢና። ስሙ ይመስገን። ነፍሰይ ትዝክሮ ኩሉ ሓልዮትካ፣ ሃዲኣ እውን ትሓስቦ ተስተንትኖ ኣላ። ሓጎሰይ ዝገልጽ ምኡዝ ምስጋና፣ ነፍሰይ ትዝክሮ ኩሉ ሓልዮትካ፣ ሃዲኣ እውን ትሓስቦ ተስተንትኖ ኣላ። ሓጎሰይ ዝገልጽ ምኡዝ ምስጋናኻ፣ ካብ ሓቂ ዝነቐለ ናይ ውሽጠይ ናይ ልቦና እነሆልካ ብሩኽ ኣቦ፣ ተቐበሎ መስዋዕተይ። እነሆልካ፣ እነሆልካ ብሩኽ ኣቦይ፣ ተቐበሎ መስዋዕተይ። ነፍሰይ ትዝክሮ ኩሉ ሓልዮትካ፣ ሃዲኣ እውን ትሓስቦ ተስተንትኖ ኣላ። ሓጎሰይ ዝገልጽ ምኡዝ ምስጋናኻ፣ ካብ ሓቂ ዝነቐለ ናይ ውሽጠይ ናይ ልቦና እነሆልካ ብሩኽ ኣቦይ፣ ተቐበሎ መስዋዕተይ። እነሆልካ፣ እነሆልካ ብሩኽ ኣቦይ፣ ተቐበሎ መስዋዕተይ። ነፍሰይ ትዝክሮ ኩሉ ሓልዮትካ፣ ሃዲኣ እውን ትሓስቦ ተስተንትኖ ኣላ። ሓጎሰይ ዝገልጽ ምኡዝ ምስጋናኻ፣ ካብ ሓቂ ዝነቐለ ናይ ውሽጠይ ናይ ልቦና እነሆልካ ብሩኽ ኣቦይ፣ ተቐበሎ መስዋዕተይ። እነሆልካ፣ እነሆልካ ብሩኽ ኣቦይ፣ ተቐበሎ መስዋዕተይ። ኦ የሱስ፣ ጎይታ ኢየሱስ፣ ተመስገን፣ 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 ተመስገን። ኦ የሱስ፣ ጎይታ ኢየሱስ፣ ተመስገን፣ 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 ተመስገን። ነፍሰይ ትዝክሮ ኩሉ ሓልዮትካ፣ ሃዲኣ እውን ትሓስቦ ተስተንትኖ ኣላ። ሓጎሰይ ዝገልጽ ምኡዝ ምስጋናኻ፣ ካብ ሓቂ ዝነቐለ ናይ ውሽጠይ ናይ ልቦና እነሆልካ ብሩኽ ኣቦ፣ ተቐበሎ መስዋዕተይ። እነሆልካ፣ እነሆልካ ብሩኽ ኣቦ፣ ተቐበሎ መስዋዕተይ። ነፍሰይ ትዝክሮ ኩሉ ሓልዮትካ፣ ሃዲኣ እውን ትሓስቦ ተስተንትኖ ኣላ። ጎይታ ኢየሱስ ተመስገን፣ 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 ተመስገን። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ከመስግነካ ስምካ ይወድስ ክባርኸካ። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ከመስግነካ ስምካ ይወድስ ክባርኸካ። ብርሃነይ ኩሉ ንኸመስግነካ፣ ብዘይካቲ ኣብ ጸጥታ ዝተገብረለይ ብዝሒ ምሕረትካ። ህይወት ምስ ተረፉ ኢኻ ሂብካኒ፣ ሞሳቲ ወለድካ ምስጋና የርበካ። መድሓነይ እኹል እዩ ንኸመስግነካ፣ ብዘይካቲ ኣብ ጸጥታ ዝተገብረለይ ብዝሒ ምሕረትካ። ህይወት ምስ ተረፉ እኒኻ ሂብካኒ፣ ሞሳቲ ወለድካ ምስጋና የርበካ። ኦ ኢየሱስ፣ ጎይታ ኢየሱስ፣ ተመስገን፣ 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 ተመስገን። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ከመስግነካ፣ ስምካ ክውድስ ክባርኸካ። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ከመስግነካ፣ ስምካ ክውድስ ክባርኸካ። መድሓነይ እኹል እዩ ንኸመስግነካ፣ ምሕረትካ ሃዲኣ እውን ትሓስቦ ተስተንትኖ ዋላ ሓጎሰይ ዝገልጽ ምኡዝ ምስጋናኻ ካብ ሓቂ ዝነቐለ ናይ ውሽጢ ናይ ልቦና እነሆልካ ብሩኽ ኣቦ ተቐበሎ እነሆልካ ብሩኽ ኣቦ ተቐበሎ ነፍሰይ ትዝክሮ ኩሉ ሓልዮትካ ሃዲኣ እውን ትሓስቦ ተስተንትኖ ኣላ ሓጎሰይ ዝገልጽ ምኡዝ ምስጋናኻ ካብ ሓቂ ዝነቐለ ናይ ውሽጠይ ናይ ልቦና እነሆልካ ብሩኽ ኣቦ ተቐበሎ መስዋዕት እነሆልካ እነሆልካ ብሩኽ ኣቦ ተቐበሎ መስዋዕት ነፍሰይ ትዝክሮ ኩሉ ሓልዮትካ ሃዲኣ እውን ትሓስቦ ተስተንትኖ ኣላ ሓጎሰይ ዝገልጽ ምኡዝ ምስጋናኻ ካብ ሓቂ ዝነቐለ ናይ ውሽጠይ ናይ ልቦና እነሆልካ ብሩኽ ኣቦ ተቐበሎ መስዋዕት እነሆልካ ብሩኽ ኣቦ ተቐበሎ መስዋዕት ኦ የሱስ ጎይታ ኢየሱስ ተመስገን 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 ኦ የሱስ ጎይታ ኢየሱስ ተመስገን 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 ሃሌሉያ። ተመስገን ኢየሱስ፣ ተመስገን እግዚኣብሔር። ሃሌሉያ። ነፍስና ንውዕለትካ ትዝክሮ እግዚኣብሔር ኣምላኽ፣ ምሕረትካ ትዝክሮ እግዚኣብሔር ኣምላኽ። ተመስገን ኢየሱስ፣ ተመስገን እግዚኣብሔር። ሃሌሉያ። ተመስገን። ነመስግነካ እግዚኣብሔር ኣምላኽ፣ ነመስግነካ ጎይታ ኢየሱስ። ክትምስገን ዝግብኣካ ንስኻ ኢኻ። ሃሌሉያ። ተመስገን፣ ተመስገን። ሃሌሉያ። ኩሉ ልሳናት የመስግን። ሃሌሉያ። ምስጋና ንኡ ጥራሕ ይኹን። ሃሌሉያ። እግዚኣብሔር ተመስገን። ሃሌሉያ። ተመስገን እግዚኣብሔር። ኧረ እግዚኣብሔር ተመስገን። ኧረ እግዚኣብሔር ተመስገን። ውዕለትካ ብዙሕ እግዚኣብሔር፣ ረድኤትካ ብዙሕ እግዚኣብሔር፣ ናትካ ፍቕሪ ብዙሕ እግዚኣብሔር። ኣባ ተመስገን፣ ተመስገን እግዚኣብሔር። ተመስገን እግዚኣብሔር። ተመስገን እግዚኣብሔር። ምስጋና እግዚኣብሔር። ንስኻ ኢኻ ምሕረት ትህብ እግዚኣብሔር። ንስኻ ኢኻ ጸጋ ትህብ እግዚኣብሔር። ንስኻ ኢኻ ደው ተብል እግዚኣብሔር። ሃሌሉያ። እግዚኣብሔር፣ ደው ምባልና ካባኻ እዩ። እግዚኣብሔር ኣቦ፣ ሎሚ ደው ምባልና እግዚኣብሔር ኣምላኸይ ምሕረትካ እዩ። ተመስገን፣ ተመስገን። ሃሌሉያ። ቃል ኣምላኽ ክዛረብ ከሎ ኣብ 139 ካብ 3 ክሳብ 4 ከምዚ ይብል፣ "ጎይታ፣ ሓንቲ ቃል እኮ ኣብ መልሓሰይ ከየለ፣ እንሆ ኩሉ እትፈልጥ ኢኻ እሞ፣ ምኻደይ ምእታወይን እትፈልጥ እግዚኣብሔር ንስኻ ኢኻ" ይብል። እግዚኣብሔር ሃሌሉያ። ገና ቃል ኣብ መልሓስና ከየሎ ኩሉ ዝፈልጥ ኣምላኽ እዩ። ኣብ ጸጽባሕ ድማ እቲ ዘድልየና እዩ ዝህበና። ሃሌሉያ። ስለዚ በቃ ሎሚ ነፍሰይ ኣይትጨነቂ ክንብል ኢና። ሃሌሉያ። ተፈቲሕና በቃ። ሃሌሉያ። እግዚኣብሔር ኣምላኽ ኩሉ ይፈልጥ እዩ እንዳበልና እግዚኣብሔር ይመስገን። ሃሌሉያ። ኩላትና በቃ ተፈቲሕና እስኪ ነቲ ንጉስ ሃሌሉያ ክብሪ ምስጋና ነምጽኣሉ። ሃሌሉያ። ሃሌሉያ። መዝሙር ምስጋና ሃሌሉያ። መዝሙር ምስጋና ሃሌሉያ። እልልታ ሃሌሉያ። ኣብዚ ቤት ኣምላኽ እልልታ ጥራሕ ይሰማዕ፣ ሓጎስ ይሰማዕ። ሃሌሉያ። ስም እግዚኣብሔር ይባረኽ። ንእግዚኣብሔር ኣምላኽና ከነመስግኖ ኢና። ዘሎ ክብሪ ኣብ ውሽጠይ ዘሎ፣ ተኣባይ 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 ዘሎ ክብሪ ኣብ ውሽጠይ ዘሎ። እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ ተኣባይ ዘሎ ክብሪ ኣብ ውሽጠይ ዘሎ፣ ተኣባይ ዘሎ ክብሪ ኣብ ውሽጠይ ዘሎ፣ ተኣባይ ዘሎ ክብሪ ኣብ ውሽጠይ ዘሎ፣ ተኣባይ ዘሎ ክብሪ ኣብ ውሽጠይ ዘሎ። እናወሰኸ ዝኸይድ ክብሪ፣ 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 እናወሰኸ ዝኸይድ ክብሪ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ ኣምሊጣ ወፂኣያ። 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 ኣምሊጣያ፣ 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 ኣምሊጣያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ ኣምሊጣ ወፂኣያ። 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 ኣምሊጣያ፣ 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 ኣምሊጣያ። የለን ዶ ዘብለኒ ኣሎ ምሳይ ትሰዓሪ፣ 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 የለን ዶ ዘብለኒ ኣሎ ምሳይ ትሰዓሪ። ረጊጸ እየ ዝኸይድ ተመን ዕንቅርቢትን፣ ረጊጸ እየ ዝሓልፍ ኩሉ ሓይሊ ጸላኢ፣ ረጊጸ እየ ዝሓልፍ ተመን ዕንቅርቢትን፣ ረጊጸ እየ ዝሓልፍ ኩሉ ሓይሊ ጸላኢ። እቲ ምሳይ ዘሎ ካብኦም ይዓቢ፣ እቲ ምሳይ ዘሎ ካብኦም ይዓቢ፣ እቲ ምሳይ ዘሎ ካብ ኩሉ ዓቢ፣ እቲ ምሳይ ዘሎ ካብ ኩሉ ዓቢ፣ እቲ ምሳይ ዘሎ ካብኦም ይዓቢ፣ እቲ ምሳይ ዘሎ ካብኦም ይዓቢ፣ እቲ ምሳይ ዘሎ ካብ ኩሉ ዓቢ፣ እቲ ምሳይ ዘሎ ካብ ኩሉ ዓቢ። ጸቢብኒ ኸሎ ሰላም እዩ ዝበልኩ፣ ምንቁሕ ይተርፎን እዩ ከምልጥ ከለኹ፣ ከምታ ዘልመደኒ ደኸም ዳበለ፣ ዳግም ብምስጋና ክስውእ ደው ኢለ። ጸቢብኒ ኸሎ ሰላም እዩ ዝበልኩ፣ ምንቁሕ ይተርፎን እዩ ከምልጥ ከለኹ፣ ከምታ ዘልመደኒ ደኸም ዳበለ፣ ዳግም ብምስጋና ክስውእ ደው ኢለ። ክብሪ፣ ክብሪ፣ ክብሪ ንጎይታ ይበሪ፣ ዕቤት፣ ዕቤት፣ ዕቤት ንየሱስ ይበሪ። ስብሓት፣ ስብሓት፣ ስብሓት ንጎይታ ይበሪ፣ ሞጎስ፣ ሞጎስ፣ ሞጎስ። ንኢየሱስ ክብሪ፣ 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 ክብሪ ንጎይታ ይንበሪ። ዕቤት፣ ዕቤት፣ ዕቤት ንኢየሱስ ይንበሪ። ስብሓት፣ ስብሓት፣ ስብሓት ንጎይታ ይንበሪ። ሞጎስ፣ ሞጎስ፣ ሞጎስ ንኢየሱስ ይንበሪ። ጸሊምኒ ኸሎ ሰላም እዩ ዝበልኩ፣ ምጉሕ ይተርፎን እዩ ከምልኽ ከለኹ። ከምታ ዘልመደኒ ደበኽ እናበለ፣ ዳግም ንምስጋና ክስውእ ደው ኢለ። ጸሊምኒ ኸሎ ሰላም እዩ ዝበልኩ፣ ምጉሕ ይተርፎን እዩ ከምልኽ ከለኹ። ከምታ ዘልመደኒ ደበኽ እናበለ፣ ዳግም ንምስጋና ክስውእ ደው ኢለ። ክብሪ፣ ክብሪ፣ ክብሪ ንጎይታ ይንበሪ። ዕቤት፣ ዕቤት፣ ዕቤት ንኢየሱስ ይንበሪ። ስብሓት፣ ስብሓት፣ ስብሓት ንጎይታ ይንበሪ። ሞጎስ፣ ሞጎስ፣ ሞጎስ ንኢየሱስ ክብሪ። ክብሪ፣ ክብሪ፣ ክብሪ ንጎይታ ይንበሪ። ዕቤት፣ ዕቤት፣ ዕቤት ንኢየሱስ ይንበሪ። ስብሓት፣ ስብሓት፣ ስብሓት ንጎይታ ይንበሪ። ሞጎስ፣ ሞጎስ፣ ሞጎስ ንኢየሱስ ይንበሪ። እቲ ኣባይ ዘሎ ክብሪ፣ ኣብ ውሽጠይ ዘሎ ክብሪ፣ እቲ ኣባይ ዘሎ ክብሪ፣ ኣብ ውሽጠይ ዘሎ ክብሪ፣ እቲ ኣባይ ዘሎ ክብሪ፣ ኣብ ውሽጠይ ዘሎ፣ እቲ ኣባይ ዘሎ ክብሪ፣ ኣብ ውሽጠይ ዘሎ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ። እቲ ኣባይ፣ እቲ ኣባይ ዘሎ ክብሪ፣ ኣብ ውሽጠይ ዘሎ፣ እቲ ኣባይ ዘሎ ክብሪ፣ ኣብ ውሽጠይ ዘሎ፣ እቲ ኣባይ፣ እቲ ኣባይ ዘሎ ክብሪ፣ ኣብ ውሽጠይ ዘሎ፣ እቲ ኣባይ ዘሎ ክብሪ፣ ኣብ ውሽጠይ ዘሎ፣ እናወሰኸ ዝኸይድ ክብሪ፣ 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 እናወሰኸ ዝኸይድ ክብሪ። ረጊጸ እየ ዝኸይድ ተመን ዕንቅርቢትን፣ ረጊጸ እየ ዝሓልፍ ኩሉ ሓይሊ ጸላኢ፣ ረጊጸ እየ ዝኸይድ ተመን ዕንቅርቢትን፣ ረጊጸ እየ ዝሓልፍ ኩሉ ሓይሊ ጸላኢ። እቲ ምሳይ ዘሎ ካብኦም ይዓቢ፣ እቲ ምሳይ ዘሎ ካብኦም ይዓቢ፣ እቲ ምሳይ ዘሎ ካብ ኩሉ ዓቢ፣ እቲ ምሳይ ዘሎ ካብ ኩሉ ዓቢ፣ እቲ ምሳይ ዘሎ ካብኦም ይዓቢ፣ እቲ ምሳይ ዘሎ ካብኦም ይዓቢ፣ እቲ ምሳይ ዘሎ ካብ ኩሉ ዓቢ፣ እቲ ምሳይ ዘሎ ካብ ኩሉ ዓቢ። ሓጎሰይ ሙሉእ እዩ ኩሉ ሳዕ ብጎይታ፣ ብዝሪኦ ነገር ስጉምተይ ዘይግታ። ኣሁን እዩ እግዚኣብሔር ስለይ ዝወረደ፣ ሕሰመይ ቀንጢጡ ንስሙ ዘካረ። ሓጎሰይ ሙሉእ እዩ ኩሉ ሳዕ ብጎይታ፣ ብዝሪኦ ነገር ስጉምተይ ዘይግታ። ኣሁን እዩ እግዚኣብሔር ስለይ ዝወረደ፣ ሕሰመይ ቀንጢጡ ንስሙ ዘካረ። ክብሪ፣ ክብሪ፣ ክብሪ ንጎይታ ይንበሪ። ዕቤት፣ ዕቤት፣ ዕቤት ንየሱስ ይንበሪ። ስብሓት፣ ስብሓት፣ ስብሓት ንጎይታ ይንበሪ። ሞጎስ፣ ሞጎስ፣ ሞጎስ ንየሱስ ይንበሪ። ክብሪ፣ ክብሪ፣ ክብሪ ንጎይታ ይንበሪ። ዕቤት፣ ዕቤት፣ ዕቤት ንየሱስ ይንበሪ። ስብሓት፣ ስብሓት፣ ስብሓት ንጎይታ ይንበሪ። ሞጎስ፣ ሞጎስ፣ ሞጎስ ንየሱስ ይንበሪ። እቲ ኣባይ ዘሎ ክብሪ ኣብ ውሽጠይ ዘሎ፣ እቲ ኣባይ ዘሎ ክብሪ ኣብ ውሽጠይ ዘሎ፣ እቲ ኣባይ ዘሎ ክብሪ ኣብ ውሽጠይ ዘሎ እናወሰኸ ዝኸይድ ክብሪ፣ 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 እናወሰኸ ዝኸይድ ክብሪ። ቅልጽም ሰብ ኣይኮነን፣ እግዚኣብሔር እዩ ባዕሉ እቲ ተዋጋኢ። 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 ስሙ እግዚኣብሔር እዩ፣ እሱ ተዋጋኢ እዩ። ስሙ እግዚኣብሔር እዩ፣ ንሱ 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 ተዋጋኢ እዩ። ቅልጽም ሰብ ኣይኮነን፣ እግዚኣብሔር እዩ ባዕሉ እቲ ተዋጋኢ። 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 ስሙ እግዚኣብሔር እዩ፣ እሱ ተዋጋኢ እዩ። ስሙ እግዚኣብሔር እዩ፣ ንሱ ተዋጋኢ እዩ። ስሙ እግዚኣብሔር እዩ፣ እሱ ተዋጋኢ እዩ። ስሙ እግዚኣብሔር እዩ፣ ንሱ ተዋጋኢ እዩ። ስሙ እግዚኣብሔር እዩ፣ ንሱ ተዋጋኢ እዩ። ስሙ እግዚኣብሔር እዩ፣ ንሱ ተዋጋኢ እዩ። ስሙ ሰይጣን ሓሪሩ እዩ። ኣሜን ዶ? እስከ ብሓንሳብ። ሄይ! በደም፣ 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 በደም። Let's go። ኣይጸገምና። እንደገና። ስምካ ምስጋና እዩ ኣየቋርጽን፣ ክዝምር እየ ሰማይ በለ። ብሓንሳብ። ስምካ ምስጋና እዩ ኣየቋርጽን፣ ክዝምር እየ ሰማይ በለ። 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 እንደገና። ስምካ ምስጋና እዩ ኣየቋርጽን፣ ክዝምር እየ ሰማይ በለ። ስምካ ምስጋና እዩ ኣየቋርጽን፣ ክዝምር እየ ሰማይ በለ። ድምፂ ምስጋና እዩ። ስምካ ምስጋና እዩ ኣየቋርጽን፣ ክዝምር እየ ሰማይ በለ። ኣየቋርጽን፣ ክዝምር እየ ሰማይ በለ። ክዝምር እየ ሰማይ በለ። ከምልኽ እየ፣ ክዘልል እየ፣ ክዘምር እየ፣ ክሰግድ እየ። ተኣባይ ዘሎ ክብሪ፣ ኣብ ውሽጠይ ዘሎ ክብሪ፣ ተኣባይ ዘሎ ክብሪ፣ ኣብ ውሽጠይ ዘሎ ክብሪ። እንዳተረዳእኩም፣ እንዳተረዳእኩም። ተኣባይ ዘሎ ሓዊ፣ ኣብ ውሽጠይ ዘሎ ሓዊ፣ ተኣባይ ዘሎ ሓይሊ፣ ተኣባይ ዘሎ ክብሪ እናወሰኸ ዝኸይድ። ብሓንሳብ እስከ። ኢየሱስ ደውሎ እናወሰኸ ዝኸይድ ክብሪ፣ እናዓበየ ዝኸይድ ክብሪ፣ እናወሰኸ ዝኸይድ ክብሪ። ኣሎ እንዶ ዘብለኒ፣ ኣሎ ምሳይ ትሰዓሪ፣ ኣሎ ምሳይ ትሰዓሪ፣ የለን ዶ ዘብለኒ፣ የለን ዶ ዘብለኒ። ትሰምዕ ዘለኻ? የለን ዶ ዘብለኒ፣ ኣሎ ምሳይ ትሰዓሪ፣ የለን ዶ ዘብለኒ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ናባይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ናባይ። የለን ዶ ዘብለኒ፣ ኣሎ ምሳይ ትሰዓረ። የለን ዶ ዘብለኒ፣ ኣሎ ምሳይ ትሰዓረ። ኣሎ ምሳይ። ኣሎ ባባይ። ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ። ኣዋጅ ብኣዋጅ፣ ኣዋጅ ብኣዋጅ ቤተይ እልልታ። ኣዋጅ ብኣዋጅ የኔ ኢየሱስ። ኣዋጅ ብኣዋጅ ቤተይ ብኢየሱስ። ኣዋጅ ብኣዋጅ ኢየሱስ። እልልታ ተልዩ፣ እልልታ ተልዩ፣ እልልታ፣ እልልታ፣ እልልታ ተልዩ፣ እልልታ፣ እልልታ። ኧረ እልልታ፣ እልልታ። ኧረ ኢየሱስ አለ በዚህ ቤት። ኧረ ክብር አለ። እልል፣ እልል፣ እልል። እልል፣ እልል፣ እልል። እልል፣ እልል፣ እልል። ኧረ ኢየሱስ አለ በዚህ ቤት። አትቀዝቅዝ። አይ፣ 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 አይ። Wake up, wake up, wake up. Let's go. Christ is in the house. ኣዋጅ በኣዋጅ ቤተይ፣ ኧረ በልዎ ይሰራል። ኣዋጅ በኣዋጅ ቤተይ እልልታ። እልልታ፣ እልልታ። One more time. እልልታ፣ እልልታ። እልልታ፣ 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 እልልታ። ኣዮ ቀና ሰይጣን። ኣልዮ። ከምዚ ክንከውን የለለና። ኣልዮ። እልልታ፣ እልልታ። እልል፣ እልል፣ እልል። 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 እልልታ። እስከ ናይ መወዳእታ። እልልታ። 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 እልል፣ እልል፣ እልል። ምስ ሙዚቃ እስከ። ቅልል፣ ቅልል። ከምዚ መጺኡ ክብር የወረደ ነው። ክብር፣ ክብር፣ ክብር። ሃሌሉያ፣ ሃሌሉያ። እሄዳለሁ፣ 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 ማነው የሚያስቆመኝ? እደርሳለሁ አብሬው ሳይበላኝ። እሄዳለሁ፣ ማነው የሚያስቆመኝ? ናይ መወዳእታችሁም በአምሓርኛ ኸዓ ክጸር። እሄዳለሁ፣ ማነው የሚያስቆመኝ? እደርሳለሁ አብሬው። እሄዳለሁ፣ ማነው የሚያስቆመኝ? እደርሳለሁ አብሬው ሳይበላኝ። የአባቶች አምላክ ትናንት የረዳኝ ዛሬም ነግሮኛል እንደሚያሻግረኝ። እሄዳለሁ፣ ማነው የሚያስቆመኝ? እደርሳለሁ አብሬው ሳይ። እሄዳለሁ፣ ማነው የሚያስቆመኝ? እደርሳለሁ አብሬው ሳይበላኝ። እሄዳለሁ፣ ማነው የሚያስቆመኝ? እደርሳለሁ አብሬው ሳይ። እሄዳለሁ፣ ማነው የሚያስቆመኝ? እደርሳለሁ ሉሲፈር ሳይ። እሄዳለሁ፣ ማነው የሚያስቆመኝ? እደርሳለሁ ጠላት ሳይበላኝ። እሄዳለሁ፣ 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 እሄዳለሁ ኢየሱሴን ይዤ። ኣይ፣ ኣይ፣ ኢየሱስ ሒዝካ ድፍራህ የለን፣ ድድከም የለን። ኢየሱስ፣ ኢየሱስ፣ ጀምሬዋለሁ ኢየሱስ ብዬ ጨርሳለሁ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሳለሁ። ጀምሬያለሁ ደስ እያለኝ እጨርሳለሁ፣ ደስ እያለኝ ጀምሬያለሁ፣ ደስ እያለኝ እጨምራለሁ። የመጨረሻ። ደርሻለሁ ደስ እያለኝ እጨርሳለሁ፣ ደስ እያለኝ ጀምሬያለሁ፣ ደስ እያለኝ እጨርሳለሁ። ክብር ደልዎ እስከ። ምስጋና ደልዎ፣ ክብሪ ደልዎ፣ ኣውያት ደልዎ። ዝከላኸለልካ እሱ እዩ፣ ዘዕብየካ እሱ እዩ፣ ዝበልዓካ እሱ እዩ። Look at this. ሃሌሉያ። እስኪ ጣቕዒት ለሎ ንክርስቶስ ወዲ ኣምላኽ። I love you, Lord. ሃየ ማማ። እስኪ ኣመስግንዎ፣ እስኪ ኣመስግንዎ። ካባና ዋላ ሓንቲ ደይኮነ ሰባት ኢና፣ ዋላ ሓንቲ ደይብልና። ካባና ደይኮነ ከምዚ ገይሩ ኣጸቢቑ ማዕረ ኣሕዋቶም ሪጋ ክዝምሩ ክውዕሉ ካባኡ ጥራይ እዩ። እስከ ኣመስግንዎ፣ ኣመስግንዎ ኣሕዋተይ፣ እስከ ኣመስግንዎ፣ ኣመስግንዎ ኣሕዋተይ። ንሕና ዓቕሚ የብልናን፣ ዓቕሞም እሱ እዩ። ኣነ ንስኻትኩም ደድሕሪኦም ጎይና ዋላ ሓንቲ ንገብርና፣ እሱ ግን በዓል ዓቕሚ እዩ። እስከ ኣመስግንዎ ነዚ በዓል ዓቕሚ፣ ነዚ በዓል ዓቕሚ፣ ነዚ ሓያል፣ ነዚ ኣብ መስቀል ቀራንዮ ድኻመይ ድሰቐለ፣ ሓጢኣተይ ድሰቐለ፣ ሃሌሉያ፣ መርገመይ ድሰቐለ፣ ኣመስግንዎ እስከ። ማንያ ማና ማና ሞ፣ እዚ ሰብ ድገበረና፣ እዚ ደሸኮረና፣ እዚ ሰብ ድገበረና፣ እዚ ሰብ ድጎረበረና፣ ካብ ሓጢኣት ተናጢቑ ባዕሉ ሓጢኣት ኮይኑ ብደይ ገበሮ ንኣይ ንኣኻትኩም። እስከ ኣመስግንዎ፣ ኣመስግንዎ። ቁሪ ይኹን ሙቐት ይኹን ክነመስግኖ ኢና። ድኻም ይኹን ብርትዕ ይኹን ክነመስግኖ ኢና። እስከ ኣመስግኑ ንብል ኣሎ። ኣመስግንዎ እስከ። ኣየየየየየ። We love you, Lord. We love you so much. ብድኻምና ክነፍቅረካ ኢና። ብብርትዕና ክነፍቅረካ ኢና። ኣብቲ ዝሑል፣ ኣብቲ ዋዒ ክነመስግነካ፣ ነፍቅረካ ኢና። ኣመስግንዎ እስኪ። ናይ ምስጋና መንፈስ ኣሎ ኣብዚ ቦታ እዚ። ኣመስግንዎ እስኪ። ኣመስግንዎ። ድገበርካዮ ንረስዖና። ድገበርካልና፣ ድወዓልካልና፣ ናብዝን ናብዝን ተበልና ካምሻ ጌርና ካሊእና ንመስል። እሱ እዩ ድከላኸለልካ። ግን ቀሚሽ ጌርኪ፣ ካምሻ ጌርካ ናብዚ ናብዚ ተበልካ እሱ እዩ። ግልጽ ኣቢሉ ተተርእየና ክንደይ ብጥቓና ድሓልፍ። እስከ መስግንዎ። ኢየሱስ እስቲ እልልታ። እልልልልልልልልልልል። ብኢየሱስ ደይሓፍር። እልልልልልልልልልል። ክብረቱ ደርብዩ። እልልልልልልልልል። ክብረትና እሱ እዩ። I don't have any ክብረት። ክብረተይ ኢየሱስ ጥራይ። That's it. ኣነ I'm a Jesus person እስኪ በሉ። በቃ ክብርና እሱ እዩ። ኣመስግኖ እስከ 1 minute። ኣመስግኖ። ኣታ ሽኮር ኣምላኽ ኢታ። ኣታ ዝብሩቕ ኣምላኽ ኢታ። ኣታ መሓሪ ኣምላኽ እዩ። ዋው! ክኢልና ተመላለስና ከይብለና፣ ከይመስልና። ተቢዕና ተኸድና እሱ እዩ ተብዓትና። ኣመስግንዎ እስከ። ኣመስግንዎ፣ ኣመስግንዎ። ምስጋና ብዙሕ ማዕጾ እዩ ዝኸፍት። ኣብዚ ቦታ እዚ ብዙሕ ነገር ክገብር ደልዩ ኣሎ። ግን እግዚኣብሔር ክነመስግኖ፣ ኣብ ጸጽባሕ ክነመስግኖ፣ ኣብ ጸጽባሕ ክውስኸና ኸኣ ደልዩ ኣሎ። እናመሰግንሃለን፣ እናመሰግንሃለን። ስለ ሙዚቀኛታት ነመስግነካ፣ ስለ ዘመርቲ ነመስግነካ፣ ስለ ምእመን ነመስግነካ፣ ስለ ዓቢ ንእሽተይ ነመስግነካ። ኣመስግንዎ እስከ። ክንደይ ተሳሒትካ ድመጻኻ ኣለኻ ሎሚ? ኣይ ኢየሱስ፣ ኣታ ፍቕሪ ድኾንካ ኣምላኽ። I love you, Father. I love you, Father. ሽምካ ስለ ተሸከምኩ፣ ሽምካ ስለ ተሸከምና ነፍቅረካ ኢና። We are not religious. We are not religious. ፕሮግራም ክንካፈል ኣይኮናን። እስከ ጣቕዑ። መንፈስ ህይወት ክንካፈል ኢና መጺና። ፕሮግራም ክንካፈል፣ የጸሎት ፕሮግራም፣ የመዝሙር ፕሮግራም፣ የቃል ፕሮግራም ዘይኮነስ መንፈስ ክንካፈል፣ ህይወት ክንካፈል፣ ንክርስቶስ ክንካፈል። ፓንያ ላባ ሻራባታ። ናማ ናማ ራዳ ማታ ማታ። ገና ክንቁረስ ኢና። ጸላይ እንዳረኣየና ክንቁረስ ኢና። ከምቲ ክርስቶስ ብማእከሎም ዝሓለፈ ብጸላእትና ኣይደዓገቱና። ናብ ዓቢ ቸርች ክንድይብ ኢና። ናብ ዓቢ ቸርች ክንከይድ ኢና። ክንድይብ ኢና። ክንበዝሕ ኢና። ክንከብር ኢና። Thank you እስከ በልዎ። ኣባቴ thank you. Thank you. ቂም ተሸከምና ከይንህሉ እስኪ thank you በልዎ። ቂም፣ ቂም፣ ቂም። ቂም ቂው ቂው ይደብለካ፣ ታኒካ ይድገብረካ። ኣብዎ እስከ። ቂም ድበሃል ደርቢ የለኹ እቲ መስቀል በሎ። ሓወያ ሓፍተያ። እዚ ቦታ እዚ ብፍቕሪ ክመልእ ደልዩ ኣሎ ኣሕዋት። ተሸኪምካ ኣይትኺድ። ብጀካ ክርስቶስ ካልእ ተሸኪምና ይኸንሉ። ደርብዮ። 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 ደርብዮ ብላ ኣሎ። ኣብዚ ቦታ እዚ ቂም ኣይሰርሕን እዩ። ፍቕሪ ጥራይ ይሰርሕ። ኣብዚ ቦታ እዚ ፍቕሪ ጥራይ ይሰርሕ። ምትሕልላይ፣ ሓወይ ካባይ ይበልጽ፣ ሓወይ ካባይ ይዓቢ። እሱ ይኺድ፣ እሱ ይቀባእ ድብል መንፈስ። ፓንቱ ላባሻ ካታባታ። ሕርር ኢሉ ናይ ቅንኢ መንፈስ፣ የጠላት መንፈስ በኢየሱስ ስም ክንከይድ ኢና። በኢየሱስ ስም። ንሕና ኣብዚ ክንጠላለፍ እዚኦም ኣይሓልፎምን እዩ። ነዚኦም ከይሰርዓናሎም ኣይንኸይድና። ንሕና ክንጠላለፍ ኣብዚ ነዚኦም እስከ ጣቕዖ። ነዚኦም ከይሰርዓና ኣይንኸይድና። ንሕና ከይንጠላለፍ ናኦም ከይሰርዓናሎም ኣይንሓልፍና። እዛ ግዜ ኣይትሓልፍና። We can't. I don't know. The Holy Spirit is holding me. ሃሌሉያ። ኣኽብርዎ እስከ። ፍርቂ ሰከንድ። ኣታ፣ ኣታ፣ ኣታ ዓቢ ኣምላኽ እዩ። ኣታ ብለካ ኣለኹ፣ ኣታ ዓቢ ኣምላኽ እዩ። ብደኽበርናዮ ቁጽሪ ክውስኸና እዩ። ብደመስገናዮ ቁጽሪ፣ ብተፋቐርና ቁጽሪ፣ ሓደ ልቢ ብድኾና ቁጽሪ ክዕበየና እዩ። ኣሜን ዶ ኣሕዋተይ? ካብ ናህና ሰልፊሽነስ ወፂና ነዞም ካልኦት ጀነሬሽን፣ ነዞም ድመፁ ጀነሬሽን ተሕለፍናሎም ሰናይ። ከምዚኣ ኢልና ኣይንሓልፍና፣ ኣብዚኣ ኣይንሓልፍና። ክንከይድ ኢና፣ ክንሰግር ኢና። ንኣና ጥራይ ደይኮነስ ነዞም ድመፁ ገለ ነገር ጌርናሎም ከይድና ብሓይሉ። ኣሜን ዶ ኣሕዋተይ? እዚ ኣምላኽ ገለ ክገብር ደልዩ ኣሎ። ኣንታ ኣፍቂሩና ኣሎ። ቤተኤል እኮ ስኢሉ ኣይኮነትን ቤተኤል ተባሂላ እኮ። ቤቱ እኮ እያ። እስኪ ንቤተኤል ኣጣቕዑላ እስከ። ሰይጣን ብድገበሮ ይግበር፣ የነዓዕቃ፣ ገለ ይበል። እግዚኣብሔር ግን ዓቢ ነገር ኣሎ ዝብለካ ኣለኹ። ዓቢ ነገር ኣሎ። ከደንፅወና ከገርመና እዩ። ኣታ እግዚኣብሔር ዓቢ እዩ። ኣታ እግዚኣብሔር ዓቢ። One more time. እግዚኣብሔር ይመስገን። ኣብ ኮልና እስኪ ነዚኦም ደቅና ክንማርኾም ኢና ኣሕዋተይ። ክበዝሐሎም፣ ክስስኑ። እግዚኣብሔር ሓደ ብሓደ ነዞም መንእሰያት እግዚኣብሔር እዚኦም ከም በዓል ጴጥሮስ፣ ዮሃንስ፣ ያዕቆብ ዓንዲ ድኾንዎም ንቸርች፣ ነዞም መንእሰያት ቸርች ድምስርት ደሎ ነዚ ዩዝ ሚኒስትሪ ዓንዲ ክኾኖም በኢየሱስ ስም ጸለኹ። ዓንዲ ይኹኑ ጎይታ፣ ዓንዲ ኮንካ ደው ኣብሎም። ነዞም ድመፁ ሃሌሉያ እንግድዖም ኣግፊሖም ክጸንሑ፣ ከብዶም ኣግፊሖም ክጸንሑ፣ መንፈስ መሊኦም ክጸንሑ፣ እምነት መሊኦም ክጸንሑ። ነዞም ድመፁ ደሎ ኣይንኽእልና ንኣሽቱ ደይኮነሲ ንሕና መንፈስ መሊእና ኢና። ሓይልና ክርስቶስ እዩ። ክንቅበለኩም ኢና ድብል መንፈስ በቃ ነዚ ኩሉ ቬጋስ ሱሳይድ ድፍጽም መኸዲ ደይብሉ ከትክኽ ድውዕል ነዚኦም ተመጺኦም በቃ በዚኦም ንኣሽቱ ኮይኑ ክሰርሕ ኣታ። ኣታ ፊልጶስ 20 ደይመልኦ ሰብ እዩ ነይሩ። እዚ እስጢፋኖስ he was not even 20, he was young guy። ዲያቆን ከሎስ ሙሉእ መንፈስ ካብቶም ሃዋርያት ንላዕልስ ሙሉእ መንፈስ ናይ ኣምላኽ እስከ ታኽዕሉ full of Holy Spirit and full of faith ነይሩ። ከክንድኦም እዩ ነይሩ። ኣንታ እግዚኣብሔር ይኽእል እዩ። ንባርኾም ኣለና ጎይታ። ንሕና ዓቕሚ የብልና ንኣኻ ሂብና ከለና። እዚ ላግፂ ኣይኮነን። This is ministry። ጎይታ ናቶም ሚኒስትሪ ክገብሩ እግዚኣብሔር መመሊስካ ክተግፍሖም ጸልና። ምልኣዮም። ብጀካኻ ድኽእል የለን። ምልኣዮም። ብመንፈስ ምልኣዮም። ብጸጋ ምልኣዮም። ብቕብኣት ምልኣዮም። በኢየሱስ ስም ካብ ሰይጣን ራዳል ይውፅኡ። በኢየሱስ ስም ንኣቶም ተጻወደ መሳርያ ጦር ኩሉ ይሰበር። ጎይታ ይለምልሙ። ናይ መዝሙር ቅብኣት ይወስኸሎም። ናይ ቃል ኣምላኽ ቅብኣት፣ ሃሌሉያ። ገጽካ የብርሃሎም። ጎይታ ተስፋ ሃቦም። ተስፋ ይምልኡ። ይኺዱ። እግዚኣብሔር ከምዛ ድገብርዋ ወርሒ ወርሒ መመሊሶም ክስንዩ፣ መመሊሶም ከዓ ክበዝሑ፣ መመሊሶም ብቅብኣት ክግለጹ ኣሕዋተይ፣ ካባና ንላዕሊ ክግለጹ ጸለና። ጎይታ ንኣምነካ ኢና። እስኪ ኣመስግንዎ እግዚኣብሔር። እልልልልልልልልልል። እግዚኣብሔር ይባርኩም። ኣብ ቦታኹም ክትከዱ ኢኹም። ሃሌሉያ፣ ሃሌሉያ። ኮፍ በሉ። እግዚኣብሔር ይባረኽ። ሃሌሉያ። ጎይታ ብሩህ እዩ። ኣሜን ኣሕዋት። ኣታ ሽኮር ኣምላኽና ነምልኽ። ድኻምና ይንርኢና። He is a big God። ንኣና ጓሴና ንጋላክሲ ጓሴ፣ ንፀሓይ ጓሴ። He is a shepherd of the galaxy, the universe, the heaven and earth. He is a big God። ንዞም ንኣሽቱ ትሕት ኢሉ ስለ ደዕልል ኣቕሊልኩም ኣይትረኣዩ። እግዚኣብሔር ዓቢ። ነቲ ደኽበሮ ኸዓ ከኽብሮ እዩ። ነብሰይ ንእግዚኣብሔር ባርኺ። ኣብ ውሽጠይ ዘሎ ኸዓ እንታይ? ኩሉ፣ ኩሉ ሳምቡእ፣ ኪድኒ፣ ኩሎም ተኣኪቦም እንታይ? ንቅዱስ ስሙ ይባርኹ። ኣሜን። እስከ ዘዞም ኣጣቕዑሎም እዞም ንኣሽቱ እስከ። They need a lot of that። ነጊረኩም እየ። እዩ ኣሎ፣ ኣነ ኣለኹ። ካልኦት ከዓ ሓደ ክልተ ይሰኣንዮም፣ ግን ኩልና ክነበረታትዖም ኣለና። This is a tough time። ኣብ ዓለም ትሪኦ ኣለኹም፣ ከምቲ ድበልኩኹም ከመይ ይኸውን ኣሎ። Things are changing። So ነዞም ድመፁ፣ ነዞም ድርከቡ ኣጆኹም ክንብሎም ኣለና። ኣብ ሰዓትና ኣለና። እግዚኣብሔር ይባረኽ። ተሓጒስኩም ዶ? God is good። እስከ ጣቕዑ ጎይታ one more time። ድስቲ ልሒዝካ ቡን ጨሊጥካ ድኾን የለን። ሕጂ ንክርስቶስ ምስታይ፣ ንክርስቶስ ምብላዕ። ኣሜን ኣሕዋት። በቲ ናይ ደገ ምሕጓስ ካብ ሕጂ የለን። ክንፍትን ንኽእል ኢና፣ ግን በሊዕና ኣይንውድእን ኢና። ዋላ ጻሕሊ ሙላ ብላዕ። ስቲል እቲ ታሕጓስ መን እዩ? እቲ ሰላም መን እዩ? በቃ ኣብኡ ክንጠብቕ ኣለና። ሃሌሉያ ኣሕዋተይ። ክብሪ ንኣምላኽ። ብጣዕሚ ተሓጒሰ ኣለኹ። ነዚኦም ከዓ ከምዚኦም ተስፋ ትህቦም እያ። ንሕና ከዓ እግዚኣብሔር ተስፋ ክንኮኖም ጸዊዕና ደሎ። ጎይታ ክንገፍሕ ደሊና። ኣሜን ኣሕዋተይ። እስከ ንጎይታ one more time ኣጣቕዑሉ። ደው ኣቢሉና ደሎ እሱ እዩ። Only him። ብመዝሙር ዝምርዋ እዞም ቆልዑ only him, only him ድብሎ፣ only him። So ማንም ጸልዩ፣ ማንም ክስታይ ገይሩ፣ በኽዩ፣ ሓመድ ተነስኒሱ፣ ቆርበት ክስታይ ገይሩ ክስታይ ድገበር የለን ኣብዚ። ኩሉ ደው ኣቢሉና ደሎ። So ክንፈልጥ ብንብዓትና ደይኮነስ ብኣምላኽ ደው ኢልና ኣላ። ንጸሊ። ኣሜን ኣሕዋተይ። ንጸሊ። ጸሊ። ኣብዚ ክንዛረብ ንኽእል ኢና፣ ኩሉ ነገር ክንገብር ንኽእል ኢና። ተደጸሊና ግን እግዚኣብሔር ኣይቅበልን። Heaven is open when we pray. So ጎይታ ይባረኽ። ሓደሽቲ ሰባት ኣለና ዶ? ኩልና ደለና ኢና። እግዚኣብሔር ይባረኽ። ረቡዕ ሰዓት ክንደይ ኢና ንራኸብ? ሕጂ ጎይታ ክረድኣና እዩ። 6:30። ብተኻእለና መጠን to our best። ንሕና ተሓሜና ወላ ሓንቲ፣ ኣምላኽ ግን ከይርእየና፣ ኣምላኽ ክዕዘበና። እቶም ንኽእል ረቡዕ ኣብታ ንኽእለላ ደበኽ ንበል። ኣሜን ኣሕዋተይ። ኣምላኽ ይጽበየና እዩ። ዓንዲ ሕቆ ናይ ጸሎት፣ ናይ ቸርች ጸሎት እዩ። ፕሊዝ ረቡዕ እቶም ንኽእል ንምጻእ። ጎይታ ሓንቲ መዓልቲ ከደንቐና እዩ፣ ክረድኣና እዩ። ግን we need that። ሰንበት ከዓ ሰዓት ክንደይ ንመጽእ? What time we have to be here? 10። I think African time ዝቆጽር ሰብ ኣሎ ኣብዚ። Pacific Central። ልብኹም ዓቢ፣ ንስኻትኩም ብሩኻት ኢኹም። 10 ንምጻእ፣ ጎይታ ይጽበየና እዩ። እዚ ንጉስ ዓቢ እዩ፣ መመሊስና ነኽብሮ ብኩሉ ነገርና። ካልእ I think ብዙሕ ግዜ ክሕዝ ኣይደልን እየ። ጎይታ ከቢሩ እዩ። That's our concern። ናጹ ሓፍትና ናብዚ መጽያ ናይ መዋዕን ዕሽርን ክጽልያ፣ ድሕሪኡ ቀጥታ ምስ ሓውና ፍትዊ ቃል ኣምላኽ ከካፍል እዩ። ድራር ጎይታ ከዓ ክንወስድ ኢና። So ኣይረሳዕኩም ኣለኹም። በቃ ኣብ ሰዓትና ዘለና፣ ተባረኹ። እግዚኣብሔር ይባረኽ። ንጸሊ። ዳዊት ሲ ከምዚ ኢሉ፣ ሃሌሉያ፣ ናብ ቤት ኣምላኽ ንኺድ ምስ በሉ ዝተሓጎስኩ ኢሉ። ሓጎስ ኣብዚ ቤት እዩ ዘሎ። ሓጎስ ኣብ የሱስ እዩ ዘሎ። ሃሌሉያ። ኣብ ማንም የለን፣ ኣብ የሱስ ግን ኣሎ። ሕጂ ድማ እግዚኣብሔር ኣምላኽ ነመስግነካ ኣለና። ምሕረት ስለ ዘብዛሕኻልና ናብ ቤትካ መጺና ኣለና እሞ ንስኻ ተባረኽ። ጎይታ፣ ሕጂ ድማ ካብቲ ዝሃብካና ናብ ቤትካ ሒዝና መጺና ኣለና እሞ ንስኻ ኣብዚሕካ ክትባርኾ። ጎይታ፣ ንኸምጽኡ ዘይከኣል ድማ ብኹሉ ነገር ንስኻ ክትረድኦም። ስምካ ይባረኽ ጎይታ። ሃሌሉያ። ክብሪ ኩሉ ንዓኻ በይንኻ ይኹን። ኣሜን። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። እግዚኣብሔር ይመስገን። ሕጂ ኸዓ ቀትሪ እንድዩ፣ ግን ድራር ጎይታ ኣለና። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እንተኽኢልና ካብ ዘለና ተንሲእና ድራር ጎይታ ንወስን። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። እስከ ነቲ ዝተሰቕለ ጎይታ እናዘከርና፣ ኣብ መስቀል ቀራንዮ ክስቀል ከሎ፣ "ኤሎሄ ኤሎሄ ለማ ሰበቕታኒ?" ኣምላኸይ ኣምላኸይ ንምንታይ ገደፍካኒ ወይ ከዓ ንምንታይ ገዲፍካኒ ዝብል ቃንዛ እናተሰምዖ እዩ ክርስቶስ ኣብ መስዋእቲ ቀሪቡ። እግዚኣብሔር ኣምላኽ ይመስገን። ስለዚ እቲ ስጋ ክንወስድ ከለና፣ እቲ ከም ስጋ፣ እቲ ደም፣ ነቲ ስጋ ክርስቶስ እናዘከርና፣ እቲ ደም ክንወስድ ከለና ደኻ ነቲ ዝፈሰሰ ደም ክርስቶስ እናዘከርና፣ እግዚኣብሔር ይመስገን። ሃሌሉያ። እስኪ ንዘክር። እግዚኣብሔር ይመስገን። ናብ ከረን ቀራንዮ፣ ናብ መስቀል ቀራንዮ፣ ናብቲ ዝተሰቕለ ክርስቶስ ወዲ ኣምላኽ። ሃሌሉያ። እቶም ኣብ ብሉይ ኪዳን ዝነበሩ ደቂ እስራኤል ነቲ ዝተሰቕለ ተመን ምስ ጥምቱስ እንታይ ይገብሩ ነይሮም? ይፍወሱ ነይሮም። እግዚኣብሔር ኣምላኽ ይመስገን። እቶም ዝበደሉ ናብቲ ሙሴ ዝሰቐሎ ተመን እንተ ደኣ ጠሚቶም ጥራይ እንታይ ይገብሩ ነይሮም? ይፍወስ ነይሩ። እግዚኣብሔር ኣምላኽ ይመስገን። ሃሌሉያ። እቲ ስጋዊ ፈውሲ ማለት እዩ። ንሕና ኣነ ንስኻትኩም ግን ከዓ ናብቲ ዝሰቐለ ክርስቶስ እንተ ደኣ ጠሚትና መንፈሳዊ ፈውሲ መጀመርያ ይመጽእ። ሃሌሉያ። እግዚኣብሔር ኣምላኽ ይመስገን። ናብቲ ዝተሰቐለ ክርስቶስ ወዲ ኣምላኽ፣ ናብቲ ስለይን ስለኻትኩምን ስለ ኩሉ ዓለም ኣብ መስቀል ዝተሰቐለ ክርስቶስ ወዲ ኣምላኽ እግዚኣብሔር ይመስገን። ሃሌሉያ። ናብ ክረን ቀራንዮ ናብኡ ንጠምት። ሃሌሉያ። ናብቲ ዝተሰቐለ ክርስቶስ። ኣሕዋትናን ናብዚ ክመጽኦም እናዓደሉ እግዚኣብሔር ሓውና ኢዮብ ዕድል እግዚኣብሔር ኣምላኽ ይመስገን። እናዓደለ ግን ክሎ ንጸሊ። እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ ንባረኸካ ኣለና። ኢየሱስ ስለቲ ዝፈሰሰ ደም፣ ስለ ዝተወግአ ስጋ እግዚኣብሔር በዚ ሰዓት ንዝክሮ ኣለና። እግዚኣብሔር ብጎይታ ብኢየሱስ ክርስቶስ ስም እግዚኣብሔር ሆይ ናባኻ እንተጠሚትና ጥራይ ኢና ፈውሲ ዝመጸና እግዚኣብሔር። ናባኻ እንተጠሚትና ጥራይ እግዚኣብሔር ፈውሲ ክመጽእ ዝኽእል ብጎይታ ብኢየሱስ ክርስቶስ ስም። እግዚኣብሔር ስቓይካን ቃንዛኻን ንዝክሮ ኣለና በዚ ሰዓት እዚ። ስለ ናይልካ ዝተሰቐልካዮ መስቀል፣ ስለ ናይልካ ዝተዋረድካዮ ውርደት እግዚኣብሔር፣ ንሕና መታን ክንከብር እግዚኣብሔር ዝተዋረድካልና ውርደት፣ ንሕና እግዚኣብሔር ብዘይን ቃንዛ መታን ክንማለስ ንስኻ ዝተቐንዝኻልና፣ ንስኻ እግዚኣብሔር ዝሞትካልና ንሕና ብህይወት መታን ክንነብር እግዚኣብሔር ንዝክሮ ኣለና። ሃሌሉያ ኢየሱስ። ሃሌሉያ። እግዚኣብሔር በዚ ሰዓት እግዚኣብሔር ንዝክር ኣለና። ብኢየሱስ ክርስቶስ ስም እግዚኣብሔር ናብ ዝተሰቕለ ክርስቶስ ወዲ ኣምላኽ ናባኻ ንጥምት ኣለና እግዚኣብሔር፣ ንዝክሮ ኣለና እግዚኣብሔር። እዚ ክንበልዕ እንከለና እግዚኣብሔር ምሳና ክወሃሃድ፣ መንፈሳዊ ህይወትና ከበርትዕ እግዚኣብሔር። መጀመርና ድማ እግዚኣብሔር ብኢየሱስ ክርስቶስ ስም እግዚኣብሔር በደልናን ዘበለ ኩሉ በኢየሱስ ክርስቶስ ስም ምትሕልላፍ ዘበለ በዚ ሰዓት እዚ ደው ይበል። በኢየሱስ ክርስቶስ ስም በደልን ዘይምእዛዝን ኩሉ ዓይነት ሓጢኣት በኢየሱስ ክርስቶስ ስም እግዚኣብሔር ኣብ ቅድመኻ ንቐርብ ኣለና እግዚኣብሔር። ብሽም የሱስ ክርስቶስ ስም ኣብ ቅድመኻ ንቐርብ ኣለና እግዚኣብሔር። እዚ ክንወስዶ ከለና ብንጽህና ክንወስዶ እግዚኣብሔር። ብሽም የሱስ ክርስቶስ እግዚኣብሔር። ሃሌሉያ። ሃሌሉያ ኢየሱስ። እግዚኣብሔር ይመስገን። ተራኣረይ ኮይንና ቃል ከንብብ እየ፣ ብኡ ድማ ነቲ ሕብስቲ ክንበልዖ ኢና። እግዚኣብሔር ኣምላኽ ይመስገን። ሃሌሉያ። ክበልዑ ከለዉ ኢየሱስ እንጌራ ኣልዒሉ ኣልዓለ፣ ባሪኹ ቆሪሱ ነቶም ደቂ መዛሙርቲ ሂብዎም፣ "እዚ ስጋ እዩ፣ ውሰዱ ብልዑ" በሎም። ስለዚ ክንበልዖ ኢና ተሒዝና ዘለና። ጽዋዕ ኣልዒሉ ኣመስጊኑ ድማ ከምዚ እንዳበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኹም ስተዩ።" ስለዚ ብሓባር ኮይንና ድማ ክንሰቲ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር፣ ሃሌሉያ። ተመስገን እግዚኣብሔር። እግዚኣብሔር፣ ንስጋኻ ክንወስድ እግዚኣብሔር፣ ደምካ ድማ ክንሰቲ በዚ ሰዓት እዚ ስለ ዝኾነልና እግዚኣብሔር፣ ናብቲ ከረን ቀራንዮ ክንጥምት እግዚኣብሔር ሎሚ እውን ስለ ተተሓሳሰብካና፣ ስለ ተተሓሳሰብካና እግዚኣብሔር፣ እግዚኣብሔር ስምካ ይባረኽ። ስምካ ይባረኽ እግዚኣብሔር፣ ነመስግነካ ኣለና። በዚ ሰዓት እዚ ንስምካ ንባርኾ ኣለና። በዚ ሰዓት እግዚኣብሔር ትንሳኤኻ እግዚኣብሔር ኣብ ህይወትና ይዓዪ ስለ ዘሎ እግዚኣብሔር፣ ሞትካን ትንሳኤኻን ክንዝክር ድማ እግዚኣብሔር በዚ ሰዓት እዚ እግዚኣብሔር ነዚ ቅዱስ ስርዓት ስለ ዝሰራዕካልና ነመስግነካ ኣለና። ብጎይታ ኣብ የሱስ ክርስቶስ ስም ኩሉ ግዜ ክንዝክረካ እግዚኣብሔር፣ ኩሉ ግዜ እግዚኣብሔር ምጽኣትካ ክነስተንትን፣ ንስኻ ደጊምካ ክትመጽእ ክንዝክር እግዚኣብሔር ኣምላኸይ፣ በዚ ሰዓት እዚ ንስጋን ደምን ክንወስድ ከለና ምዝኽኻር ስለ ዝኾነና፣ ስለ ዘዘኻኸርካና እግዚኣብሔር ነመስግነካ ኣለና። እግዚኣብሔር ብሽም የሱስ ክርስቶስ ስም እግዚኣብሔር ስምካ ንባርኾ፣ ስምካ ንቅድሶ። ቅዱስ ኢኻ እሞ ቅዱስ ንብለካ ኣለና። ክቡር ኢኻ እሞ ክቡር ንብለካ ኣለና እግዚኣብሔር። እግዚኣብሔር ሳላ እቲ ዝፈሰሰ ደም፣ ሳላ ዝተወግአ ስጋ፣ ክርስቶስ ሞይቱ ሳላ ዝተንስአ እግዚኣብሔር ኣብ የማን ግርማ ኣምላኽ ኣብቲ ክርስቶስ ተቐሚጥዎ ዘሎ ስፍራ ኣብኡ ስለ ዘለና እግዚኣብሔር ነመስግነካ ኣለና ኣምላኸይ። ጎይታይን ኣምላኸይ ንባርኸካ ኣለና። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ክብሪ ኩሉ ንዓኻ ይኹን። ኣብዚ ክትርከብ እግዚኣብሔር ንስጋን ደምን ክንወስድ ከለና ድማ እግዚኣብሔር ምጽኣትካ ስለ ዘዘኻኸርከና ብጎይታ ብየሱስ ክርስቶስ ስም ንባርኸካ ኣለና። ኩሉ ግዜ ክሳብ መወዳእታ ዓለም እግዚኣብሔር ብሽም የሱስ ክርስቶስ ስም ነዚ ስጋ ክንወስድ ከለና፣ ክሳብ እዚ ምድሪ እዚ ዘለና እግዚኣብሔር ክንወስድ ከለና፣ ምጽኣትካ ከነዘኻኽር እግዚኣብሔር ክንነግር ድማ እግዚኣብሔር ብየሱስ ክርስቶስ ስም ክትረድኣና ይጽሊ ኣለኹ። ብጎይታ ብየሱስ ክርስቶስ ስም እግዚኣብሔር ንሕና ብህይወት ደው ኢልና ክንመላለስ እግዚኣብሔር ንስኻ ስለ ዝሞትካልና እዩ። እግዚኣብሔር ብጎይታ ብየሱስ ክርስቶስ ስም ነመስግነካ ኣለና። እግዚኣብሔር ሕጂ ድማ ቃልካ ድማ መንፈስ ቅዱስ ገለጸልና። ቃልካ ብመንፈስ ብየሱስ ክርስቶስ ስም መንፈስ ቅዱስ ይገለጽ። እግዚኣብሔር በኢየሱስ ክርስቶስ ስም ክብሪ ኩሉ ንዓኻ ይኹን። ብሽም የሱስ ኣሜን። እግዚኣብሔር ይመስገን። ከመይ ኣለኹም? ኩሉ ሰላም ድዩ? እንታይ ኣንተ ወዘኪረሲ ማለት፣ ቀትሪ ይኹን ምሸት ይኹን ዘይገድስ ኣብ ዝኾነ ውሰዶ። ግን ድራር ጎይታ ክትብል ከለኻስ መቸም መዓስ እዩ ዝረኣየካ? ምሸት ምሽ? ጎይታ ኢየሱስ ክርስቶስ ክሰርዖ ከሎ እውን ምሸት ይሰርዕዎ። ኣይኮነን ድዩ? ኤኒወይ ግን፣ ቀትሪ ይወሰድ፣ ምሸት ይወሰድ፣ ነቲ ዕላማ እንተ ደኣ ሒዝናዮ፣ እሱ ኣብ ህይወትና ይሰርሕ። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታን ኣምላኽን እዩ። ሎሚ እንሪኦ ሓሳብ ምሕዳስ መሰውኢ ዝብል እዩ። እንታይ ዝብል እዩ? ምሕዳስ እንታይ? መሰውኢ። ክብሪ ንኣምላኽ ይኹን። መጀመርያ ምሕዳስ መሰውኢ ክንብል ከለናስ እንታይ ማለት? ምሕዳስ ምስዋእ። ነቲ መሰውእስ እንታይ ምግባር ማለት እዩ? ምሕዳስ ክንብል ከለናስ እንታይ ማለት እዩ? መጀመርያ ኩሉ ዝኾነ ይኹን ካብቲ ዴፊኒሽን እዩ ማለት ካብቲ ትርጉም ናይቲ እንብሎ ነገር እዩ መጀመርያ ክንቀድሞ ዘለና ትርጉም ናቱ መጀመርያ። እንተ ደኣ ክንሕዞ ኮይንና እግዚኣብሔር ኣምላኽ ይመስገን። ምሕዳስ መሰውኢ ማለት ድሕሪ ምምላኸ ጣዖትን ድሕሪ መንፈሳዊ ውድቀትን ናብቲ ናይ ኪዳን ኣምላኽ ምምላስ ማለት እዩ። ምሕዳስ መሰውኢ እንታይ ማለት እዩ? ድሕሪ መንፈሳዊ ውድቀትን ድሕሪ ምምላኸ ጣዖትን፣ ታሪኽ እስራኤል ኩሉ እንተ ደኣ ኣጽኒዕናዮ፣ ድሕሪ መንፈሳዊ ውድቀቶም፣ ድሕሪ እንታይ? ድሕሪ ምምላኽ ጣዖታቶም ብምሉኡ ናበይ ይምለሱ ነይሮም? በብግዜኡ ናብ መሰውኢ ማለት ይምለሱ ነይሮም። ግን መጀመርያ ዝገብርዎ ነይሮም፣ ዝገብርዎ ነገር እንተ ደኣ ሃልዩ ምሕዳስ እዩ። ምሕዳስ። እግዚኣብሔር ኣምላኽ ይመስገን። ስለዚ ኣብቲ ግዜ እቲ እንተ ደኣ ብሉይ ኪዳን እንተ ደኣ ምሕዳስ ነይሩ፣ ኣብ ሕጂ እውን እንታይ ኣሎ ማለት እዩ? ምሕዳስ ኣሎ። ካልእ ዓይነት ምሕዳስ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ምሕዳስ ክንብል ከለና ድሕሪ መንፈሳዊ ጣዖታት፣ ድሕሪ ምምላኽ ጣዖታት፣ ድሕሪ መንፈሳዊ ውድቀት ናበይ ምምላስ? ናብቲ ናይ ኪዳን ኣምላኽ ምምላስ። ኢየሱስ ክርስቶስ ጎይታን ኣምላኽን እዩ። ዝኾነ ይኹን መቸም ምሕዳስ የድልዮ እዩ። ኣይኮነን ድዩ? ገዛ ምሕዳስ የድልዮ። ጽርግያ ምሕዳስ የድልዮ፣ ካልእ ፋብሪካታት ድዩ ዝኾነ ይኹን ሜንቴናንስ ወይ ከዓ ምሕዳስ የድልዮ። ዝኾነ ይኹን ተራሪኹም ድራይቨር ላይሰንስ ግን እንታይ ገብር እዩ? ምሕዳስ የድልዮ። ሬጅስትሬሽን ክትገብር ከለካ ምሕዳስ የድልዮ ናይ ግድን ዓመታዊ ማለት እዩ። ዝኾነ ይኹን ተራሪኹም ኣብ ዓለም ዘሎ ብምሉ እንታይ የድልዮ? ምሕዳስ ዘድልዮ። እንተ ደኣ ናቱ ዕዮ ኢፌክቲቭሊ ክቕጽል እንተ ደኣ ኮይኑ፣ በቲ ክኾኖ ዝግብኦ እንተ ደኣ እንታይ ክኾን ኮይኑ፣ ክቕጽል እንተ ደኣ ኮይኑ፣ ናይ ግድን ምሕዳስ ከድልዮ ብግዲ እዩ። እግዚኣብሔር ኣምላኽ ይመስገን። ተስዋይና በብግዜኡ እንተ ሕዳ ምሕዳስ መጺና ስቕ ኢልና ኢግኖር ንገብረና ንገብራ ኣይንገብረና። ነታ ዝመጸትና ኖቲፊኬሽን ወይ ከዓ ሓበሬታ ከይና ኣብታ ግዜ እንታይ ምግባር እያ? ምሕዳስ እያ። ምክንያቱ ድሕሪ ዘይምሕዳስ ዝመጽእ እንታይ ስለ ዘሎ፣ ሳዕቤን ስለ ዘሎ ማለት እዩ። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር እኳ ባዕሉ እንታይ ሂቡና ኣሎ? ሓድሽ ኪዳንን ብሉይ ኪዳንን ሂቡና ኣሎ። እንታይ ሂቡና ኣሎ? ብሉይ ኪዳን ሂቡና መጀመርያ ንደቂ እስራኤል ነቶም 12 ነገድ እዩ ነይሩ። ንዓም እቲ ኪዳን ንዓም ጥራይ ዝምልከት ነይሩ። ሓድሽ ኪዳን ግን ንመን እዩ? ንኹሉ እዩ። እግዚኣብሔር ኣምላኽ ይመስገን። ኣብ ዕብራውያን ምዕራፍ 8 ዕብራውያን ምዕራፍ 8 ጥቕሲ 6ን 7ን፣ ሕጂ ግና ነቲ ማእከላይ ኣብ እቲ ሓይሽ ተስፋ እተሰረተ ዝበልጽ ኪዳን እውን ከም ዝኾነ ክሳዕ ክንደይ ዝበለጸ ኣገልግሎት ረኸበ። እቲ ቀዳማይ ኪዳን መንቀፊ እንተዘይህልዎ እቲ ካልኣይ ስፍራ ኣይምተደልዮን ነይሩ። እንታይ? እቲ ቀዳማይ እንታይ እንተዘይህልዎ ነይሩ? መንቀፊ እንተዘይህልዎ ነይሩ እቲ ካልኣይ እንታይ መድለየ ነይሩ? ሓድሽ ኪዳን ምምጻእ እዚ ኣይመድለየን ነይሩ። እንታይ ስለ ዘሎ እዩ? ቀዳማይ መንቀፍ ስለ ዝነበሮ ሓድሽ ኪዳን ክመጽእ ናይ ግድን ኮይኑ ማለት እዩ። እግዚኣብሔር ኣምላኽ ይመስገን። ኣብቲ ምዕራፍ ኣብ ጥቕሲ 13 እንታይ ይብለና? ሓድሽ ኪዳን ብምባሉ ነቲ ቀዳማይ ኣእረጎ። ንመን? ንብሉይ ኪዳን እንታይ ገበሮ? ኣእረጎ። እቲ ዝኣረገን ዝበለየን ግና ንጥፍኣት እንታይ ማለት እዩ? ቀረባ እዩ። እግዚኣብሔር ኣምላኽ ይመስገን። እዋን ሞር ጥቕሲ ካልኣይ ቆሮንቶስ ምዕራፍ 5 17። ስለዚ ሓደ እኳ ብክርስቶስ እንተሃልዩ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ እንሆ ኩሉ እንታይ ኮይኑ እዩ? ሓድሽ ኮይኑ እዩ። እንታይ ኮይኑ? ብሉይ ሓሊፉ እንሆ ኩሉ እንታይ ገይሩ እዩ? ሓድሽ ኮይኑ። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይሁን። ስለዚ እግዚኣብሔር እኳ ባዕሉስ እንታይ ገይሩ እዩ ማለት እዩ? ንዓናስ ሓድሽ ኪዳንን ብሉይ ኪዳንን ኢሉ ሰሪዕልና እዩ ማለት እዩ። ስለዚ ኩሉ ግዜ ኣብ እንታይ ትነብር ማለት እዩ? ኣብ ኣረጊት ትነብር ማለት ዝኾነ ክሕደስ ኣለዎ ማለት እዩ። ከምቲ እግዚኣብሔር ብሉይ ኪዳን ዝሃበና ድሕረይ ከዓ ኣብቲ ግዜኡ ከዓ እንታይ ክርስቶስ ምስ መፅኣ እንታይ ሂቡና? ሓድሽ ኪዳን ሂቡና። እቲ ናይ ብሉይ ኪዳን ንመን ነይሩ? ንደቂ እስራኤል ጥራይ እዩ ዝምልከት ነይሩ። ኪዳን ናይ ደቂ እስራኤል ጥራይ ዝምልከት ነይሩ። ቤት መቅደስ ንደቂ እስራኤል ጥራይ ዝምልከት ነይሩ። ብምሉእ ንመን እዩ ዝምልከት ነይሩ? ንደቂ እስራኤል ጥራይ እዩ ዝምልከት ነይሩ። እግዚኣብሔር ኣምላኽ ይመስገን። ስለዚ መንቅብ ስለ ዘለዎ እንታይ ኢልና ማለት እዩ? ጎደሎ ስለ ዝኾነ እንታይ ኢልና? ሓድሽ ኪዳን ክርስቶስ ክመጽእ ከዓ ናይ ግድን ኮይኑ ሓድሽ ኪዳን ክህልወና እግዚኣብሔር እንታይ ናይ ግድን ገይርዎ። እግዚኣብሔር ኣምላኽ ይመስገን። ብዛዕባ ምሕዳስ ክንዛረብ ከለና ሓደ እንስሳ ንዝክር ማለት እዩ። ንስሪ ማለት እዩ። ብዛዕባ ምሕዳስ ክንመጽእ ከለና ሓደ ንስሪ ዝገርም ፍጥረት እዩ። ላይፍ ስፓን ናቱ 70 ዓመት እዩ ዝነብር። ንስሪ 70 ዓመት እዩ ዝነብር፣ እቲ ገምጋም ማለት እዩ። 40 ዓመት ምስ መልአ፣ 40 ዓመት ምስ መልአ እንታይ ይገብር? ክልተ ኣማራጺታት ኣለዎ። ክልተ ኣማራጺታት ኣለዎ። እቲ ሓንቲ ቀልጢፍካ እንታይ ምግባር? ምሟት ማለት እዩ። እቲ ሓንቲ ከዓ ን5 ወርሒ ዝኣክል ኣብ ሃይ ኣልቲቲዩድ እንታይ ብራኸ ዘለዎ ጸድፊ ኣትዩ እንታይ ክንቲቱ እንታይ ይገብሮ? ምስ ተኻውሕ፣ ምስ ትብላሕ ተኻውሕ እንታይ ይገብሮ? ይሓኮ ማለት እዩ። ደም ንደም ክሳብ ዝኾን እንታይ ይገብሮ? ይሓኮ። ብምሉእ እቲ ክንቲቱ እንታይ ይገብሮ? ይረግፍ ማለት እዩ። ስለዚ ክንደይ 150 መዓልታት ወይ ከዓ 5 ወርሒ እንታይ ይገብር? ኣብኡ ይጸንሕ ማለት እዩ። ኣብ ነዊሕ ስፍራ ዝኾነ ይኹን እንስሳ ክረኽቦ ኣብ ዘይክእል ቦታ ማለት እዩ። ስለዚ ቀልጢፎ ንዘይምሟት እንታይ ይገብር? 30 ዓመት ብድሕሪ ይውሰኾ ማለት እዩ። ስለዚ ብሓድሽ ክንቲት ይወፅእ፣ ብሓድሽ ሓይሊ ይወፅእ። ስለዚ 40 ዝነበረ እንታይ ይኾኖ? 30 ዓመት ተደሚሩ 70 ዓመት ይኸውን። እዚ ክገብር እንተ ደኣ ኮይነ ግን ኣብ ፍሉይ ስፍራ ኣብ ሃይ ኣልቲቱድ ኣብ ጸድፊ ኸይዱ በይኑ ካልእ ሰብ፣ ካልእ ማለት ካልእ ፍጥረት ክረኽቦ ኣብ ዘይክእል ቦታ እዩ ንዑ ክፍጽሞ ዘሎ ማለት እዩ። ምክንያቱ ሪካቨር እንተ ደኣ ገብር ኮይኑ ኣብኡ ክጸንሕ ኣለዎ። ስለዚ ኣካሉ ብምሉኡ ምስቲ ምንታይ ዝሓኮ፣ እንታይ ሽም ዝገብሮ? ምስቲ ከውሒ እዩ። ብምሉኡ ደም ንደም ይኸውን። ክንቲቱ ኩሉ ከዓ እንታይ ይገብር? ይረግፍ። ኣረጊት ክንቲት። ሓድሽ ከዓ እንታይ ይገብር? ሓድሽ ከዓ ይበቅል። ስለዚ 30 ዓመት ከዓ ይጸንሕ ብድሕሪኡ። ንሳ እንተዘይገይሩ ግን እታ መጀመርታ ትመፅኦ ዕድል እንታይ እያ? ዕጫ እንታይ እያ? ቀልጢፍካ ምሟት እያ። ነቲ ተሓደሰን እያ። ክሕደስ እንተ ደኣ ኮይኑኻ ናብ ካልእ ፍጥረት ክትረኽበሉ ዘይክእል ጸድፊ ስፍራ፣ ጽሙዋ ቦታ ማለት እዩ። ናብኡ ከይዱ እንታይ ገብር ኣሎ? ትገብሮ ዝግባእ ነገር ከምታ ዝነገርኩም ክገብር ኣሎ ማለት እዩ። እግዚኣብሔር ይመስገን። ኣብ ብሉይ ኪዳን ካልእ እንታይ፣ ከም መሰውኢ መጀመርያ መስዋዕቲ እንተ ደኣ ቅርብ ኮይኑ እንታይ ክግበር ኣሎ መጀመርያ? መሰውኢ ክህሉ ኣለዎ ማለት እዩ። መሰውኢ ክህሉ ኣለዎ፣ መስዋዕቲ። ኣብ ብሉይ ኪዳን ስእልካ ኣይኮንካን መስዋዕቲ ትገብር። ኣብቲ መሰውኢ ኢኻ መስዋዕቲ ትገብር። ስለዚ እቲ መሰውኢ ከዓ እንታይ ክህሉ ኣለዎ? ክሕደስ ኣለዎ ማለት እግዚኣብሔር ኣምላኽ ይመስገን። ኣብ መሳፍንቲ ምዕራፍ 6 ካብ 25 ክሳብ 27 ነዊሕ እንድቲ ተብኡ ዘሎ ታሪኽ፣ ንኩሉ ኣይከንብቦ እየ፣ ግን ንገሊኡ ገሊኡ ሕልፍ እናበልኩ እየ ክርኢ። እግዚኣብሔር ኣምላኽ ይመስገን። መሳፍንቲ ምዕራፍ 6 26፣ 27፣ 25 ክሳብ 27 ዘሎ ማለት እዩ። ኮነ ኸዓ በታ ለይቲ እቲኣ እግዚኣብሔር በሎ፣ ናብ ኣቦኻ ኣርሓ እቲ ካልኣይ 7 ዓመት ዝገበረ ኣርሓ ውሰድ። ነቲ ናይ ኣቦኻ መሰውኢ በዓል ከዓ እንታይ ግበሮ? ኣፍርሶ። ነቲ ኣብ ጥቓኡ ዘሎ ኣስታርታ ከዓ ቆራርጾ ወይ ከዓ ቆረጾ ማለት እዩ። ኣብ ልዕሊ እዚ ከውሒ እዚ ድማ እግዚኣብሔር ኣምላኽ መሰውኢ ከም ስርዓት ጌርካ ስራሕ። ነቲ ካልኣይ ኣርሓ ከዓ በቲ እተቆርጸ ኣስታርታ ጌርካ ዝሓርር መስዋዕቲ ኣዕርግ። ሽዑ ግደወን ካብ ገላው 10 ሰብ ወሲዱ ከምቲ እግዚኣብሔር ዝበሎ ገበረ። ኮነ ከዓ ብመዓልቲ ከይገብሮስ ንቤት ኣቦኡ ንሰብታ ከተማን ስለ ዝፈርሐ ብምንታይ ገበሮ? ብለይቲ ገበሮ። እግዚኣብሔር ኣምላኽ ይመስገን። ሕጂ ኣቦኡ እስራኤላዊ እዩ። ግን ኣቦኡ እንታይ የምልኽ ነይሩ? ናይ በዓል። በዓል የምልኽ ነይሩ። ልክዕ ከም እቶም ኣህዛብ ዝገብሩ ማለት እዩ። ስለዚ እግዚኣብሔር ምስ ተራኸቦ መጀመርያ ግበር ዝበሎ እንታይ እዩ? ነቲ ናይ ኣቦኻ መሰውኢ እንታይ ግበሮ? መሰውኢ በዓል መጀመርያ ንዑ ፍርሶ። ስለዚ መስዋዕቲ ናይ እግዚኣብሔር እንተ ደኣ ክቕረብ ኮይኑ መስዋዕቲ ናይ ካልኦታት እንታይ ክገብር ኣለዎ? ዝተሰውአ መሰውኢ ክፈርስ ኣለዎ፣ ክሕደስ ኣለዎ ማለት እዩ። ስለዚ እግዚኣብሔር ኣምላኽ ይመስገን። ኣብ ልዕሊ እዚ ከውሒ እዚ፣ መሰውኢ ከዓ ስርዓቱ ጌርካ ንስራሕ ነቲ ካልኣይ ስራሕ፣ ነቲ ካልኣይ ኣርሓ ከዓ፣ ኣርሓ ማለት ከምዚ ከብቲ ማለት እዩ። I think፣ ከምቲ ተቆርፀ ኣሳት ጌርካ ዝሓርር መስዋዕቲ ኣዕርግ ይብሎ ኣሎ። እግዚኣብሔር ኣምላኽ ይመስገን። ስለዚ፣ መጀመርያ እቲ ክሕደስ ዘለዎ ኢና ክንሕድሶ ዘለና ማለት እዩ። እግዚኣብሔር ኣምላኽ ይመስገን። ጊዴዎን እንታይ እዩ ገይሩ መጀመርያ ኣብዚኣ? ነቲ ናይ ኣቦኡ ዝነበረ ናይ ጣዖት በዓል ወይ ከዓ ናይ በዓል መሰውኢ ንዑ ኣፍሪስዎ። ናይ ኣቦይ ናይ ኣደይ ዝበሃል ኣብዚ ኣይሰርሕን እየ ማለት እዩ። ኣቦኻ እንተ ደኣ ብጣዖት ሃልዩ፣ ንስኻ ብጣዖት ክትቅጽል ናይ ግድን ኣይኮነን። ኣብርሃም ብእምነት እዩ ተኣዚዙ ወፂኡ። እግዚኣብሔር ምስ ተራኸቦ ነቲ ኣምላኽ ዝበሎ ዲናይ ኣይገበሮን። እንታይ ደኣ? ናይ ኣቦይ ናይ ኣደይ ይሕሸኒ ኢሉ ኣይተረፈን ኣብኡ። ተዝተርፍ ነይሩ ነቲ እንታይ ኣይምረኸቦን ነቲ ተስፋ። ኩሉ ነገር ከዓ ኣይምኾነ ነይሩ። ስለዚ ከዓ ተኣዚዙ ወፂኡ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ኣብ ናይ ኣቦኻን ናይ ኣደኻን፣ እንታይ እዩ እቲ ሕቶ ማለት እዩ። እንተ ደኣ ንኣምላኽ ዘኽብር ኮይኑ ትቕበሎ። ንኣምላኽ ዘይኽብር እንተ ደኣ ኮይኑ እንታይ ዝገብር ማለት እዩ? ትድንክሎ። ምክንያቱ መን ይዓቢ? እግዚኣብሔር፣ ናይ እግዚኣብሔር ነገር ይዓቢ። ስለዚ እግዚኣብሔር ከዓ ኣፍርሶት ነቲ ናይ ኣቦኻ እዩ። ናይ ኣቦኻ ማለት ቀሊል ነገር ኣይኮነን ክተፍርስ። ናይ ኣቦኻ እምነት፣ ናይ ኣቦኻ ምልማድ፣ ናይ ኣቦኻ ታሪክ፣ ናይ ኣቦኻ ሃይማኖት፣ ኩሉ ነገር ክትገድፍ ማለት እዩ። ስለዚ ተቐዳዲምካ ንምንታይ ግበር? ኣፍርሶ። ነቲ በዓል ናይ መሰውኢ ናይ ኣቦኻ እንታይ ግበሮ? ኣፍርሶ። ስለዚ ኣፍሪስዎ ኸዓ። ክብሪ ንኣምላኽ ይኹን። ኩሉ እቲ ድሕሪ ዘሎ ታሪክ ንፈልጦ ኢና። 32,000፣ 22,000 መጀመርያ ስዒቦም ነይሮም። ተመሊሶም። ፈራሕን ጀጃውን ይመለስ ኢሉ። 10,000 ከዓ ተሪፎም። እዚኦም እውን በዚሖም ኢልዎም። ንሜድያን ከም ሓደ ሰብኣይ ኢኻ እንታይ ትገብሮም? ክትወቕዖም ኢልዎም። ነዞም ኩሎም ሜድያን ከም እንታይ? ከም ሓደ ሰብኣይ ክትወቕዖም ኢኻ። ስለዚ እንደገና ፈትኖም ከዓ ኢሉ እግዚኣብሔር ኣምላኽ ይመስገን። ስለዚ እቶም ብኢዶም ሓፊኖም ዝሰተዩ ክንደይ ኮይኖም? 300። 300 ኮይኖም። ካልእ ግን ኩላ፣ ምክንያቱ እግዚኣብሔር እንታይ ይገብር? ኣብ ገዛ ርእሱ መታን ክትኣማመን ማለት እዩ። ተራ ብዙሕ ሒዞ ወፊሩ ኣብኦም ክትኣማመን፣ ኣብ ሰራዊቱ ክትኣማመን። እግዚኣብሔር ኣምላኽ ይመስገን። ስለዚ ብ300 ሰባት ገይሩ ከዓ እንታይ ገይሩ? ንሜድያን ከዓ ነቶም ደቂ እስራኤል ዘጨንቑ ሜድያን ከዓ እንታይ ገይሮም? ስዒሮሞም። እግዚኣብሔር ኣምላኽ ይመስገን። መጀመርያ ግን እንታይ እዩ መፂኡ እንተ ኢልና፣ ምሕዳስ መሰውኢ እዩ መፂኡ። ምሕዳስ እንታይ ግበር? መሰውኢ ምሕዳስ እዩ መፂኡ። ነቲ ናይ በዓል፣ ናይ ኣስታርት፣ ናይ በዓላን ስኩል እንታይ ገይርዎ? ጊደዎን እንታይ ገይርዎ? ኣልዮ ነቲ መሰውኢ ሕድስዎ። እግዚኣብሔር ኣምላኽ ኣብኡ ከዓ መሰውኢ ሰዊኡ። ምስ ሐደሰ እዩ ሰዊኡ። እንታይ ገበረ? ምስ ሐደሰ እዩ ሰዊኡ። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ካልእ ድማ፣ ኩሉ ብዙሕ ግዜ ንደጋግሞ ከዓ ኣብ ቀዳማይ ነገስት ምዕራፍ 18 ካብ 16 ክሳብ 40 ዘሎ፣ እቲ ሒዝዎ ዘሎ እቲ ሓሳብ ብፍላይ ማለት እግዚኣብሔር ኣምላኽ ይመስገን። ቀዳማይ ነገስት፣ ሶሪ፣ ቀዳማይ ነገስት 18። ሕጂ ኩሉ ኣይከንብቦ እየ፣ እተን ዘድልያኒ፣ እንዳሓለፉ፣ እንዳሓለፉ እንታይ ገብረኒ? ንኣን ኮት ክገብረኒ። እግዚኣብሔር ኣምላኽ ይመስገን። ደቂ እስራኤል ከም ዝበልኩም ኣብ ምምላኽ ጣዖታት፣ ኣብ ኣስታርታት ምምላኽ፣ ንነቢያት በዓላት ምምላኽ፣ ወይ ከዓ ንበዓል ምምላኽ፣ ደቂ እስራኤል ወዲቖምሉ ኣብ ዝነበረ ግዜ እዩ እዚ ማለት። እግዚኣብሔር ኣምላኽ ይመስገን። ስለዚ ኣብኡ እንታይ ኣሎ? ኮነ ከዓ ኣብ 17 ማለት እዩ። ኣክኣብ ንኤልያስ ምስ ረኣዮ፣ ኣክኣብ እቲ ንእስራኤል ተዕገርግር ንስኻ ዲኻ በሎ። ኣክኣብ ንኤልያስ ዝብሎ ዘሎ፣ ነቲ ናይ ኣምላኽ ሰብ፣ ነቲ ናይ ኣምላኽስ እንታይ ይገብሩ? ንስኻ ኢኻ ተዕገርግሮ ዘለኻ ንእስራኤል በሎ። ሕጂ ኤልያስ ከዓ፣ ንሱ ድማ ንስኻን ቤትካን ቤት ኣቦኻን ትእዛዝ እግዚኣብሔር ብምሕዳግኩም ደድሕሪ በዓል ብምስዓብካን እምበር ኣነስ ንእስራኤል ኣየዕገርገርኩን ኢሉ ከዓ መሊሱሉ። ሕጂ ከምኡ ኢሉ ይቐጽል እቲ ታሪኽ ማለት እግዚኣብሔር ኣምላኽ ይመስገን። ኣብኡ ምውርራና እምበኣር ኣምጻዮም እቶም ነቢያት በዓል፣ ኣብ ክንደይ ነይሮም እቶም ነቢያት በዓል? 450 ነቢያት በዓል። ኣስታርት ናይ ከዓ ክንደይ ነይሮም? 400 ከዓ ነይሮም። ጠቕላላ ክንደይ ማለት እዩ? 850። እምበኣር እቲ ሓቂ ናይ ኣምላኽ እንተ ደኣ ክፍለ ኮይኑ ኣምጻዮም ተባሂሉ ማለት እግዚኣብሔር ኣምላኽ ይመስገን። መጺኦም ከዓ። ስለዚ እቲ ብሓዊ ዝምልስ ኣምላኽ ንሱ እንታይ ይኹን? ናይ ብሓቂ ኣምላኽ ይኹን። ብምንታይ ዝምልስ? ብሓዊ ዝምልስ ኣምላኽ ንሱ ናይ ምንታይ ይኹን? ናይ ብሓቂ ኣምላኽ ይኹን። እግዚኣብሔር ኣምላኽ ይመስገን። ኣብ ጥቕሲ 30 እንታይ ይብለና? ሽዑ ኤልያስ ንኹሎም ህዝቢ ናባይ ቅረቡ በሎም። እቶም ህዝቢ ድማ ብዘለዉ ናብኡ ቀረቡ። ንሱ ኸዓ ነቲ ፈሪሱ ዝነበረ መሰውኢ እግዚኣብሔር ኣሐደሶ። መጀመርያ እንታይ ገይሩ? ኤልያስ ነቲ መስዋዕቲ ቅድሚ ምቕራቡ እንታይ ገይሩ መጀመርያ? ንሱ ኸዓ ነቲ ፈሪሱ ዝነበረ መሰውኢ እግዚኣብሔር እንታይ ገበሮ? ኣሐደሶ። ተቐዳዲሙ ናብ መስዋዕቲ ኣይከደን ኤልያስ። መጀመርያ ዝፈረሰ ነገር ክዕረ ኣለዎ ማለት እዩ፣ ክጽገን ኣለዎ። እቲ መሰውኢ መጀመርያ ክጸረ ኣለዎ። እቲ መሰውኢ መጀመርያ ክትዐ ኣለዎ። እግዚኣብሔር መስዋዕቲ እንተ ደኣ ክቕበሎ ኮይኑ ማለት እዩ። ስለዚ ንስኻትኩም ብዙሕ ጀመሩ ኢልዎም መጀመርያ። ጀመሩ ንስኻትኩም ትበዝሑ። ምኽንያቱ ንሳቶም ክንደይ እዮም? 850። ነቢያት በዓል ክንደይ? 450። ንኣስታርተ ኸ ክንደይ? 400። ስለዚ 850 ማለት እኮ እዩ። ንስኻትኩም ትበዝሑ፣ ንስኻትኩም ጀምሩ። እግዚኣብሔር ኣምላኽ ይመስገን። ስለዚ ጀሚሮም ንሶም ከዓኒ ተማህሊሎም፣ ኣካላቶም እንዳቐንጅዑ ተማህሊሎም፣ ጸልዮም፣ ደልዮም፣ ኣብቲ ኩሉ ከንብቦ ስለ ዘይበልኩ ማለት እግዚኣብሔር ኣምላኽ ይመስገን። ምናልባት እስኪ ገይሹ ከይህሉ ኸዓ ምናልባት ክላገጸሎም ጀሚሩ ንሓ ማለት እዩ። እስኪ ምናልባት ኣምላኽ ከዓ ደቂሱ ከይኮን ከዓ ድምፂ ወሲኹም ዓው ኢልኩም ይሰምዐኩም ከይህሉ ማለት ሲ፣ እንተ ደኣ ደቂስካ ዓው ትብሎ ንሰብ ምሽ? ደቂሱ ከይህሉ እንታይ ግበሩ? ዓው በሉ፣ ድምፂ ወስኹ። ሕጂ ናብ ምልጋጽ ኣትዮም፣ እግዚኣብሔር ኣምላኽ ይመስገን። ብድሕሪ ግን እንታይ የለን? ድምፂ የለን፣ መልሲ የለን፣ ዝኾነ ነገር ወላ ሓንቲ ነገር የለን። እግዚኣብሔር ኣምላኽ ይመስገን። ስለዚ ብድሕሪ ከዓ ኤልያስ መፅዩ። ኤልያስ ነቲ መሰውኢ ታሽም ክብሉ ዘበሉ ኣምላኽ እንታይ ገብር ከሎ እግዚኣብሔር ኣምላኽ ሽዑ ሓዊ እግዚኣብሔር፣ 38 ማለት እዩ። ሽዑ ሓዊ እግዚኣብሔር ወረደ፣ ነቲ ዝሓርር መስዋዕትን ነቲ ዕንጨይትን ነቲ ኣእማንን ነቲ ሓመድን ድማ በልዖ። እቲ ኣብ ጉድጓድ ዝነበረ ማይ እውን ለሓሶ። ሕጂ ምስ ኩሉ ምስ ጸፍጸፈቲ፣ ሓሪዱ ኩሉ ማያት ገይሩ፣ ዕንጨይቲ ኩሉ ጸፋጺፍዎ እዩ። ሽዑ እንታይ ገይሩ? ሽዑ ሓዊ እግዚኣብሔር ወረደ፣ ነቲ ዝሓርር መስዋዕትን ነቲ ዕንጨይትን ነቲ ኣእማን ነቲ ሓመድን በልዖ፣ ነቲ ኣብ ጉድጓድ ዝነበረ ማይ እውን ለሓሶ። ብዘለዉ እቶም ህዝቢ ከዓ እዚ ምስ ረኣዩ እንታይ ገበሩ? እግዚኣብሔር ኣምላኽ ይመስገን፣ ብገጾም ተደፍኡ። እግዚኣብሔር ንሱ ኣምላኽ፣ እግዚኣብሔር ንሱ ኣምላኽ እዩ በሉ። ስለዚ እግዚኣብሔር ኣምላኽ ይመስገን፣ ኤልያስ መስዋዕቲ ምስ ኣቕረበ፣ መጀመርያ መሰውኢ ምስ ሓደሰ፣ መስዋዕቲ እንታይ ገይሩ? ተቐባልነት ረኺቡ። መስዋዕቲ እንታይ ገይሩ? ተቐባልነት ረኺቡ። መሰውኢኻ እንተ ደኣ ሓዲስካ መጀመርያስ መስዋዕትኻ መስዋዕቲ እንታይ ይግበር እዩ? እግዚኣብሔር ይቕበል እዩ ማለት እዩ። ስለዚ ነቲ መሰውኢ ምስ ሓደሰ መስዋዕቱ ብቐጥታ እዩ ተቐባልነት ረኺቡ። ካልኣይ ከዓ እቶም ንኣምላኽ ዘይኣምኑ ሰባት ከዓኒ ኣምላኽ ኤልያስ ንሱ ኣምላኽ ምዃኑ ኣሚኑ። እግዚኣብሔር ኣምላኽ ይመስገን። ስለዚ መሰውኢና ክንሕድስ ከለና ካልኦት ሰባት እንታይ ገይሮም ንሱ ኣምላኽና ምዃኑ ክኣምኑ ይኽእሉ እዮም ማለት እዩ። እግዚኣብሔር ኣምላኽ ይመስገን። ሳልሳይ ነገር ከዓ እንታይ ኢና ንርኢ ኣብዚ? ኩሎም ነቢያት በዓላት ከዓ እንታይ ከም ዝገበሩ? ሓደ ከም ዝተሓርዱ ማለት እዩ። ክብሪ ንኣምላኽ ይኹን። ብድሕሪ እዚ ዝመፀ ከዓ ኣነ ከይተዛረብኩ ሓንቲ ማይ ጥብ ከይትብል ኢሉ ኤልያስ ተዛሪቡ ነይሩ። ኣብቲ ቅድሚ ምዕራፍ ማለት እዩ። 17 ዘሎ። ኣነ እንታይ ከም ትገብሩ? ከይተዛረብኩ እንታይ ገብሩ? ሓንቲ ማይ ጥብ ከይትብል ኢሉ ተዛሪቡ ነይሩ። እዚ መንፈሳዊ ምትዕራይ ምስ መፀ ግን ምሕዳስ መስዋዕቲ መሰውኢ ምስ መፀ ነቢያት በዓላት ኩሎም ከዓ ምስ ተሳዕሩ እንታይ መፅ? እግዚኣብሔር ኣምላኽ ይመስገን። እንታይ ኮይኑ ብድሕሪኡ? ን3 ዓመት ንፈረቓን ኣቋሪፁ ዝነበረ ዝናብ ከዓ እንታይ ገብር ኢሉ? ዘኒቡ። ስለዚ ካብ መንፈሳዊ ውድቀት፣ ካብ ምምላኽ ጣዖታት ክትምለስ እንከለኻ፣ እታ ምድሪ ክትምለስ ከለኻ፣ ክትምለስ እንተ ደኣ ሃልያ እግዚኣብሔር ኣምላኽ ይመስገን፣ እዚ ነገራት ይኹን ማለት እዩ። ስለዚ ዝናብ ከዓ እዛ ተገይሩ ዘኒቡ ብድሕሪ እግዚኣብሔር ኣምላኽ ይመስገን። ኤልያስ ብድሕሪ ዝመፀ ግን ስደት እዩ። መቸም እዚ ኩሉ ንኣምላኽ ጌርካሲ ስደት ክመፀካ ትፅበዮ? እ? እዚ ኩሉ ንኣምላኽ ዝኸውን ኣሐጒስካ፣ እዚ ኩሉ ንኣምላኽ ዝኸውን ጌርካ ስደት ክመፀካ ኣይትፅበን ኢኻ። ምናልባት ገለ ነገር ገይረ ክኸውን እየ ዝብል ሓሳብ ክመፀካ ዝኽእል ከምኡ እንተ ደኣ መፂኡካ ኣይኮነን ድዩ? ዝኾነ ነገር ገይረ ኣለኹ፣ ዝኾነ ነገር ኣነ ክዝክሮ ዘይክእል ገይረ ኣለኹ ማለት እዩ። ወይ እውን ሰባት ንዓኻ ከጥምቱካ ከለዉ እዚ ሰብ እዚ ገለ ነገር ስለ ዝገበረ እዩ ከምኣ ዝበፅሕ ዘሎ። ገለ ነገር እኳ ስለ ዘለዎ እዩ እምበር ናይ ኣምላኽ ሰብስ ከምዚ መከራ ኣይበፅሖን እዩ። ናይ ኣምላኽ ሰብ ከምዚ መከራ እንታይ ገብረን እዩ? ኣይመፅን እዩ እዩ ዝብል ካልእ ማለት እዩ። ክብሪ ንኣምላኽ ይኹን። ግን ኣይኮነን። መከራን ናይ ኣምላኽ ሰብን መኻይዲ እዮም። ንኣምላኽ ዝተፈለየ ሰብ መከራ ክበፅሖ ብግዲ እዩ። እቶም ብፍርሃት ክነብሩ ዝደልዩ ኢሉ እንታይ ገብሩ እዮም? ክስደዱ እዮም። ብፍርሃት ዝነብር እንታይ ገብር እዩ? ስደት ክመፀ ብግዲ እዩ ማለት እዩ። ካልእ ዓይነት ስደት ክኸውን ይኽእል ኣብዚ። ስለዚ እንታይ ገይሩ? ሃዲሙ ማለት እዩ። ካብ ኤልዛቤል ከዓ ሃዲሙ። ካብ ዝገርመኩም እኮ ንኣክኣብ እኮ ፊት ንፊት እዩ ተቃይምዎ። ሰብኣይ ኤልዛቤል ማለት እዩ። ንኣክኣብ ፊት ንፊት ተቃይምዎ። መን ይፈርሕ ኣብ ገዛ ከተዳሪኩም በቲ ናይ ቀደም ማለት እዩ። ሎሚ እኳ ደሓን እዩ። በቲ ናይ ቀደም መን ይፈርሕ? ሰብኣይ እዩ ዝፍራሕ ምሽ? ሰብኣይ ብጭቆይ ትብለና። ገለ እንተ ደኣ ዘለካ ሃልዩ ከዓ ብማላጅነት ኢኻ ትኸዶ። ነዴኻ ኢኻ ትሓታ ማለት እዩ። በበደ ጌርካ ነቦ ትበፅሕ ዝበዝሕ ግዜ ማለት እዩ። ብማላጅነት ጌርካ እንታይ ትገብሮ? ነቦኻ ትረኽቦ ማለት እዩ። ሕጂ ኤልያስ ካብ ሰብኣይ ካብቲ ንጉስ ዘይፈርሐ ካብ ኣክኣብ ካብ መን ይፈርሑ? ካብ ኤልዛቤል ይፈርሑ። ጽባሕ ንግሆ ከምዚኣ እንተዘይጌርካ፣ ከምዚኣ እንተዘይፈደካ ኣማልኽተይ ከምዚኣ ኣይግበሩን ኢላ ፈኪራትሉ ማለት እዩ። ሽዑ እንታይ ገይሩ? ሽዑ ደኣ ኢዝዮን ቦልት ኮይኑ ሽዑ ደኣ ሽዑ ሃዲሙ ማለት እዩ። ኣምላኽ ግን ኣብኡ ዝጀመሮ ዕዮ ስለ ዘይወድኦ ዝነበረ ኸ ተመለስ ኢልዎ። ኣብ ልዕሊ ስትዮ እንታይ ገይሩ? ተመለስ። ዘይተወድአ ዕዮ ኣለካ። ተመለስ ኢሉ እግዚኣብሔር ኣምላኽ ይመስገን። ተመለስ ኸ ዕዮ ኸ ሪእዎ። ንኤልዛቤል ብድሕሪ መቸም ኩሉ እቲ ናይ ኤልዛቤል ታሪክ፣ ናይ ኣክኣብ ታሪክ ዘዘግንን ታሪክ እዩ ዘሎ። እግዚኣብሔር ኣምላኽ ይመስገን። ስለዚ መሰውእ እንተ ደኣ ተሓዲሱ ብድሕሪ እንታይ ይመጽእ ማለት እዩ? ኣምላኽና ኣምላኽ ምዃኑ ካብ ዕለተ ባና ይርእይዎ። መሰውእ ኢና እንተ ደኣ ሓዲስና ማለት እዩ። ኣምላኽና ሲ ንሱ ኣምላኽ ሓቀኛ ኣምላኽ እዩ ኢሎም እንታይ ኢሎም? ሰባት ካልኦት ብኣና ኣምላኽ ይኣምኑ ማለት እዩ። ምክንያቱ ኣባና ዝርእይዎ ዘሎ መን እዩ? ኣምላኽ ኣባና ይርእይዎ። እግዚኣብሔር ኣምላኽ ይመስገን። እቶም ሰባት ኮ ከምኡ እዮም ገይሮም። እዚ እንታይ እዮም ገይሮም? ናይ ብሓቂ ኣምላኽ እዩ ኢሎም እዮም መስኪሮም። እግዚኣብሔር ኣምላኽ ይመስገን። ነቲ መስዋዕቲ፣ ምስ ዝበልዖ ማለት እዩ። ክብሪ ንኣምላኽ ይኹን። ካልእ እንሪኦ ከዓኒ ህዝቅያስ ከዓ ርኢና። ህዝቅኤል ዘይኮነ፣ ምናልባት ህዝቅኤል ከይመስለኩም። ህዝቅኤል እቲ ነቢይ እዩ ዘሎ። እቲ ካብቶም ዓበይቲ ነቢያት በቲ ቮሊዩም ናይቲ ጽሑፍ ማለት እዩ። ህዝቅያስ፣ ንጉስ ህዝቅያስ ናይ ይሁዳ፣ ንጉስ ዝነበረ ማለት እዩ። ናይ እስራኤል ዘይኮነ ናይ ይሁዳ ፈላለዩ እንድዩ። ንጉስ ህዝቅያስ ካብ ቀዳማይ ዜና መዋዕል፣ ሶሪ፣ ካብ ካልኣይ ዜና መዋዕል ምዕራፍ 29 ክሳብ 33 ዘሎ ናይ ህዝቅኤል ንጉስ ናቱ ታሪኽን ናይ ወዱ ናይ ምናሴ ታሪኽን እዩ ዘሎ። ናይ ክልቲኡ ታሪኽ ኣብኡ ንረኽቦ ኢና። ካብ ቀዳማይ እንታይ? ካብ፣ ሶሪ፣ ካብ ካልኣይ ዜና መዋዕል ምዕራፍ 29 ክሳብ 33 ዘሎ። እግዚኣብሔር ይመስገን። ሕጂ፣ ከም ዝበልኩኹም ሰለስተ ኣርባዕተ ምዕራፍ ስለ ዝኾነ ኩሉ ክንሽፍኖ ይንኽእልና። ግን እቲ ዘገድሰና ጥራይ ኢና ክንወስድ ዘለና። እግዚኣብሔር ኣምላኽ ይመስገን። ህዝቅያል፣ ህዝቅያስ ማለት፣ ሶሪ፣ ሓደ ዓብዪ ነገር ገይሩ መጀመርያ። ዓብዪ ነገር በዓል ዳዊት ዘይገበርዎ፣ ሙሴ ንባዕሉ ዘይገበሮ፣ በዓል ሳሙኤል ዘይገበርዎ፣ ኩሎም እቶም ካብ ሙሴ ትሒዝካ ክሳብ ህዝቅያስ ዝነበሩ ኩሎም ነገስታትን መሳፍንትን ዘይገበርዎ ሓደ ዓብዪ ነገር ገይሩ። እግዚኣብሔር ኣምላኽ ይመስገን። ዓብዪ ነገር እግዚኣብሔር ገሊጽሉ። መጀመርያ ዝገበሮ ነገር እንተ ደኣ ሃልዩ እግዚኣብሔር ኣምላኽ ይመስገን፣ ነቲ ደቂ እስራኤል ዘምልኽዎ ዝነበሩ ተመን ዝሰቐሎም፣ ዝተሰቐለ ተመን ማለት እዩ። ምስቲ ተመን ሰቒሎም ምድረ በዳ ዘኍልቍ፣ ሶሪ፣ ምዕራፍ 21 ኣለና እቲ ታሪኽ ማለት እዩ። ክሳብ እታ ሰዓት እቲኣ ደቂ እስራኤል እንታይ ይገብሩ ነይሮም? ነቲ ተመን ይዓጥንሉ ነይሮም። ክሳብ እታ ግዜ እንታይ ይገብሩ ነይሮም? ደቂ እስራኤል ነቲ ዝተሰቕለ ተመን እንታይ ይገብሩ ነይሮም? ይዓጥንሉ ነይሮም፣ ይቐርቡሉ ነይሮም። ልክዕ ሕዝቅያስ ግን መንፈስ እግዚኣብሔር እንታይ ምስ ገበሮ ግን እግዚኣብሔር ኣምላኽ ይመስገን ነቲ ደቂ እስራኤል ዘምልኽዎ ከተዓጥንሉ ዝነበሮ ተመን ግን እንታይ ገይሩ? ድርቅምቅም ኣቢሉ ሒዙ። እቲ እግዚኣብሔር ኣምላኽ ይመስገን። ዳዊት ኣይተረኣየን እኮ እዚ። እዚ ዝገርመኩም። ስለዚ ዓብዪ ምምሕያሽ ከዓ እዩ መፂኡ። ብዙሕ ነቲ ኣብኡ ዝነበረ ኩሉ መሰዊእታት ብሎ ኣፀዳት ኮይኑ፣ ቅድስቲ፣ እቲ ቤተ መቅደሳት ኮይኑ፣ ብኩሉ እንታይ ገይርዎ? ብኩሉ እዩ ሓዲስዎ። ሕዝቅያስ ማለት እዩ። ተሓራይ ግን ኣብ መንጎ እንታይ ገይሩ? ሓሚሙ ከዓ። ኢሳያስ መፂኡስ፣ ነቢ ኢሳያስ ማለት እዩ። ክትመውት ከዓ ኣስተናብር ቤትካ ኢልዎ። ሽዑ ከዓ ኣነ ደሞ ከምዚ ይፍደኻ ኢሉ ሽዑ፣ እዚ ዓይነቱ ማለት እዩ። ዝኩሉ ናይ ኣምላኽ ሰብ ከለኹ፣ ዝኩሉ ገይረ ከለኹስ ኣነ ዶ ከምዚ ይፍደ ኢሉ ማራ ተመሪሩ ማለት እዩ። ተመሊሱ ኢሳያስ እንታይ ገይርዎ? ነጊርዎ ማለት እግዚኣብሔር ኣምላኽ ይመስገን። ስለዚ ክንደይ ተወሲኹ ብድሕሪኡ? 15 ዓመት ተወሲኹ። ኣብተን 15 ዓመት እንተ ርኢና ምናሴ እዩ ተወሊዱ። ምናሴ እዩ ተወሊዱ ኣብተን 12፣ ምክንያቱ ክነግስ ከሎ ምናሴ ወዲ 12 ዓመት ነይሩ። ኣብተን ሕጂ ሕዝቅያስ ቅድሚኡ ከይለመነ ከይዱ ተዝኸውን ምሐሸ ነይሩ ማለት እዩ። ስለዚ ኣብተን ለሚኑ ዝረኸበን ዕድመ ንኣምላኽ ዘይኽብር ሰብ ተወሊዱ ማለት እዩ። ደቂ እስራኤል ከዓ 52 ዓመት ይገዚእዎም ምናሴ። ወዱ ከዓ ንደቁ ከዓ እንታይ ሰወ? ብሓዊ ሰወ እዩ። ኣብ ደቂ እስራኤል ዘይተገብረ፣ ቤት እስራኤል ዘይተገብረ ነገር እዩ። ኣዝዩ ጽዩፍ ነገር ገይሩ ምናሴ ማለት እዩ። እግዚኣብሔር ይመስገን። ሕጂ ምናሴ ምስ ተወልደ፣ ከም ዝበልኩም ኩል ብዙሕ ጽዩፍ ነገር ገይሩ። ብዙሕ ነቲ ኣቦኡ ዘተዓራረየ ነገር፣ ኣቦኡ ዘስተኻኸሎ፣ ዘሐደሶ ነገር ኩሉ የባላሽዎ። ብዙሕ ነገር የባላሽዎ ምናሴ ማለት እዩ። መጨረሻ ግን ብዙሕ እግዚኣብሔር ተዛሪቦ፣ ተዛሪቦ፣ ነቲ ህዝብን ምናሴን ተዛሪቦም ኣይሰምዑን። ስለዚ ብክልተ መቑሕ ተኣሲሩ ከዓ እንታይ ገይሩ? ናብ ኣሶር ከዓ ከይዱ። ኣብዚ ሕጂ ኢራን ዘላ ማለት እዩ። ናብ ኣሶር ተኣሲሩ ከይዱ። ሽዑ ኣብኡ ተመሪሩ ከዓ እንታይ ገይሩ? ንኣምላኽ ከዓ ሓቲቱ ማለት እግዚኣብሔር ኣምላኽ ብንስሓ ናብ ኣምላኽ ተመሊሱ። ኣምላኽ ከዓ ሰሚዑ፣ እግዚኣብሔር ኣምላኽ ይመስገን። ኣይ ክንደይ ኣምላኽ እዚ ዝኩሉ በደል ጌርካ እንተ ደኣ ብሓንቲ ደቂቃ ናብ ኣምላኽ ትምለስ ኮንካስ ክንደይ ፍቃር ኣምላኽ እዩ። ክንደይ ርሕሩሕ ኣምላኽ እግዚኣብሔር ኣምላኽ ይመስገን። ኣብ እስራኤል ዘይተገብረ ነገር እኮ ገይሩ ምናሴ ማለት። ግን ከዓ ተነሲሑ። ሓደ ሓደ ግዜስ መከራስ ጽቡቕ እዩ ማለት እኮ እዩ። ይመለሰካ። ናብ መከራ እዩ ከይዱ። ናብ ማእሰርቲ እዩ ከይዱ። ስለዚ ንነብሱ ከዓ ኣብ ኮይኑ ርእይዋ። እንታይ እዩ ዝገብር ዘሎ ከይዱ። ስለዚ ናብ ኣምላኽ ከዓ ተመሊሱ። ናብ ኣምላኽ ተመሊሱ፣ ናብ ኢየሩሳሌም ተመሊሱ፣ ንግስነቱ ከዓ እንታይ ገይርዎ? እግዚኣብሔር ከዓ ንግስነቱ መሊሱሉ። ክብሪ ንኣምላኽ ይኹን። ስለዚ ብምሉእ ልብኻ ናብ ኣምላኽ ተተመሊስካስ ኣምላኽ እውን ይመልሰልካ እዩ ማለት እኮ እዩ። ዝወስደካ ነገር እግዚኣብሔር እንታይ ገብሮ እዩ? ይመልሶ እዩ ማለት እኮ እዩ። ክብሪ ንኣምላኽ ይኹን። ኣብ ካልኣይ ዜና መዋዕል ምዕራፍ 33 ዓቕሊ ምስ ጸበቦ ድማ ነቲ ኣብ ቅድሚ እግዚኣብሔር ኣምላኹ ጸለየ። ኣብ ቅድሚ ኣምላኽ ኣቦታቱ፣ ኣዝዩ ርእሱ ኣትሓተ፣ ናብኡ ከዓ ተማህለለ። ንሱ ድማ ኣርሓርሐሉ፣ ጸሎቱ ከዓ ሰምዖ። ናብ መንግስቱ እውን ናብ ኢየሩሳሌም መለሶ። ሽዑ ምናሴ እግዚኣብሔር ንሱ ኣምላኽ ከም ዝኾነ እንታይ ገበረ? ፈለጠ። ሕጂ ኣብ ታሕቲ ኣብ 16 ኸ እንታይ ይብለና? ነቲ መሰውኢ እግዚኣብሔር ድማ ሓደሶ ይብለና። ንምንታይ ገይሩ? ሕጂ ካልእ ብዙሕ ነገር እንዲ ገይሩ መጀመርያ፣ ግን ተመሊሱ። ተመሊሱ ነቲ ኣባላሽዎ ዝነገር ከዓ ዝነበረ ነገር፣ ነቲ ባዕሉ ዘባላሽዎ፣ ነቲ ናይ ኣቦኡ ነገር ኩሉ ዘባላሽ፣ ናይ ኣቦኡ ጽቡቕ ነገር፣ ኣቦኡ ጽቡቕ ነገር ገዲፍዎ ዝኸደ ኩሉ የባላሽዎ ነይሩ ምናሴ። ድሕሪ ግን እንታይ ገይሩ? ነቲ መሰውኢ እግዚኣብሔር ድማ ሓደሶ፣ ኣብ ልዕሊኡ ካብ መስዋዕትን ምስጋናን ቡራኬን ሰውአ። ንይሁዳ እውን ንእግዚኣብሔር ኣምላኽ እስራኤል ከገልግልዎ ኣዘዞም። እግዚኣብሔር ኣምላኽ ይመስገን። ተመሊሱ፣ ኣሐዲስዎ፣ እንደገና ከዓ እንታይ ገይሩ? ኣዚዙ ከዓ እግዚኣብሔር ኣምላኽ ይመስገን። ኣምላኽ ከም ዝበልኩም እንተ ደኣ ተመሊስካ ምርኮኻ ዝመልስ ኣምላኽ እዩ። ዝተወስደካ ነገር ዝመልስ ኣምላኽ እግዚኣብሔር ኣምላኽ ይመስገን። ዝተወስደካ ጽቡቕ ቅንኣት፣ ዝተወስደካ ትግሃት፣ ዝተወስደካ ናይ ህይወት ናይ ጸሎት ግዜ እግዚኣብሔር ክመልሶ ሕጂ እውን እንታይ ገብር እዩ? ይኽእል እግዚኣብሔር። ስለዚ፣ ኣፈጻጽማ ናይ ምናሴ እንታይ ነርካ? ጽቡቕ ኢና ንርኢ ማለት እዩ። መጀመርያ ጽቡቕ ኣይነበረን። እሞ ኣብ ወደደኦ ኸ እንታይ ኮይኑ? ኣብ ወደደኦ ግን ጽቡቕ ኮይኑ እግዚኣብሔር ኣምላኽ ይመስገን። ተመሊሱ፣ ተነሲሑ፣ ብተነሲሕካ ነቲ መሰውኢ እንታይ ገይርዎ? ነቲ መሰውኢ ኣሐዲስዎ። ስለዚ ምሕዳስ መሰውኢ ኣገዳሲ ማለት እኮ እዩ። ምስ ተመለስካ ግን ናብ ልብኻ እግዚኣብሔር ምስ መለሰልካ መጀመርያ ክትገብሮ ዘለካ መጀመርያ እቲ ናይ ኣምላኽ ዘይኽበር ባህርያት ኩሉ ሓኺኽካ ምድርባይ እዩ። ሽዑ መሰውኢ ይጸሪ ማለት እዩ። ሓድሽ መስዋዕቲ ንኣምላኽ ክትቐርበሉ ሽዑ ኸ ኣምላኽ ንመስዋዕትኻ ይቕበሎ። እግዚኣብሔር ይመስገን። ከምኡ እውን ደቂ እስራኤል ካብ ምርኮ ምስ ተመለሱ፣ ምርኮ፣ ናብ ባቢሎን ተመሊሱ፣ ከይዶም ዝነበሩ ደቂ ይሁዳን እቶም ደቂ እስራኤል እኳ፣ እቶም 10 ነገድ እኳ ኣይተመለሱን። እቶም ደቂ ይሁዳ ግን ተመሊሶም እዮም ማለት እዩ። መጀመርያ ዝገብሩ ነበሩ ምትዕርራይ፣ ምሕዳስ፣ እንደገና ምህናፅ ናይቲ መካበብያታት ኣዕርዮም ብሙሉ ማለት ኣስተኻኺሎም። ኩሉ እዮም፣ በዓል ነህምያ፣ በዓል እዝራ ተመሪሖም፣ እዮም ኣተዓራርዮሞ ወይ ከዓ ማለት ኣብ እዝራ ምዕራፍ 3 ካብ 2 ክሳብ 6 ኣለና። ብዛዕባኡ እንተ ደኣ ደሊና ማለት እዩ። ነህምያ ምዕራፍ 9 እውን ኣለና። እቶም ህዝቢ ከዓ ኩሎም መጀመርያ እንታይ ከም ዝገበሩ ናብ ኣምላክ ከም ተመልሱ፣ ንኣምላክ ምሕረት ከም ዝሓተቱ። ሕጂ ምሕረት ትሓተለካ መጀመርያ ማለት እኮ እዩ። ናብ መሰውኢ እንተ ደኣ ክሕደስ ኮይኑስ ክትርዳእ ኣለካ መጀመርያ። ኣብ ጥፍኣት ከም ዘለኻስ ክስማዓካ ኣለዎ። ሽዑ መሰውኢ ኢኻ ትሕድስ። ኣብቲ ዝተሓደሰ መሰውኢ ኸዓ ሓድሽ መስዋእቲ ንእግዚኣብሔር ተቕርብ ማለት እዩ። ስለዚ መጀመርያ ኣምላኽ ናበይ ይጥመት? ናብ መሰውኢና። ክብሪ ንኣምላኽ ይኹን። ከምኡ ኢልና ናብ ሓድሽ ኪዳን ክመጽእና እግዚኣብሔር ኣምላኽ ይመስገን። ከም ዝበልኩኹም ኣብ ብሉይ ኪዳን ስለ ዘይነበር ናብ ሓድሽ ኪዳን ከዓ ንምጻእ። ሮሜ ምዕራፍ 12 ካብ 1 ክሳብ 2 ከነውጽና። ሮሜ ምዕራፍ 12 ካብ 1 ክሳብ 2። ኣብ ሓድሽ ኪዳን ምስ መጻና ነቲ ኣብ ብሉይ ኪዳን ዝነበረ ግእዛዊ መሰውኢ፣ ኣብ ብሉይ ኪዳን እንታይ ነይሩ? ግኡዝ ዝኾነ ዝተሰርሐ ሰብ ዝሰርሖ መሰውኢ እዩ ነይሩ ኣብ ብሉይ ኪዳን። ኣብ ሓድሽ ኪዳን እንተ ደኣ መጺና እቲ መሰውኢ ኣብ ምንታይ እዩ ኮይኑ ማለት እዩ? ንኩልና መታን ከይከብደና ናብቲ መሰውኢ መታን ዝመሰዋእቲ ሒዝና ንኸይድ ክርስቶስ ሓንሳብ እናሓዋርን መስዋእቲ ኮይኑ ስለ ዝሓለፈ እቲ መሰውኢ ኣብ ውሽጥና ኣብ ባዕልና እዩ ኮይኑ ማለት እዩ። ቀረባና ቀሊል ማለት እኮ እዩ። እ? ኣብ ብሉይ ኪዳን ዝኾነ ነገር መስዋእቲ ዋላ ክስውእ እንተ ደኣ ኮይንካ ዝኾነ ነገር ዓቕምኻ ሒዝካ ክትመጽእ ኣለካ። ዓቕምኻ ማለት እዩ። ኣብ ሓድሽ ኪዳን ግን እግዚኣብሔር ኣምላኽ ይመስገን እታ ዘላትና ምእማን ጥራይ እያ። ምእማን ጥራይ እግዚኣብሔር ኣምላኽ ይመስገን። ተኣሚንና እንተ ደኣ ቀሪብና ኢና፣ ሽዑ እግዚኣብሔር ኣምላኽ ይመስገን፣ ድሓን ነንብቦ እሞ ነቲ ጽሑፍ፣ ሽዑ ካብ ክንብገስ ንእግዚኣብሔር ኣምላኽ ይመስገን። እምበኣርሲ ኣሕዋተይ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ክተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ እንታይ ግበርዋ? ኣይትምሰልዋ። ንስጋኹም እንታይ ይገብሩ? ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ። ስለዚ ነፍሲ ወከፍና ቅዱስ መስዋእቲ ንእግዚኣብሔርና ማለት እዩ። ነፍሲ ወከፍና እግዚኣብሔር ኣምላኽ ይመስገን። ሕጂ ክርስቶስ ሓንሳብ እናሓዋር ናብቲ መስቀል ከረን፣ ሶሪ፣ ከረን ቀራንዮ፣ እቲ መስቀል ቀራንዮ ተሰቒሉና እዩ። ሓንሳብ እናሓዋር መስዋእቲ ኮይኑ ሓሊፉ እግዚኣብሔር ኣምላኽ ይመስገን። ሕጂ ካልእ ንውስኾ፣ ነምጽኦ፣ ንጽዕሮ፣ ንሃልኮ ነገር ካልእ ግእዛዊ ሒዝናዮ ዝመጽእ መስዋእቲ የለን። መስዋእቲ እንታይ እዩ? ብምሕዳስ ሓሳብና ክንልወጥ ከለና ንሱ ቅዱስ መስዋእቲ ንእግዚኣብሔር እዩ። ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ሓዲርኩም ምህላውን ዶ ኣይትፈልጡን ኢኹም ኢሉ። እንታይ ምዃንኩም? ቤት መቕደስ ኣምላኽ ምዃንኩም መንፈስ ኣምላኽ ሓዲርኩም ምህላውን። ነዛ ቤት፣ ሓደ እኳ ነዛ ቤት መቕደስ እንተርክሰስ ኣምላኽ ስለዚ ኣብ ቅድሚ ኣምላኽ ከምቲ ኣምላኽ ዝደልዮ ክንመላለስ ከለና ንኩሉ ዓለማዊ ትምኒት፣ ንኩሉ ዝስሕበና ትምኒት ስጋታት ኩሉ እናሸነፍና ክንመጽእ ከለና መስዋእቲ ኣብቲ መስዋእቲ ንቐርበልና ማለት እዩ። ኣብቲ ኣምላኽ ዝብህጎ መስዋእቲ ንቐርበልና ማለት እዩ። መቸም ኣብ መስዋእቲ ዝቐርብ ገንሸል ናይ ብሉይ ኪዳን ይሕረድ እዩ። ኣይኮነን ድዩ? ይሕረድ እዩ። ክሕረድ ከሎ ኣይቀንዞ እዩ። ክርስቶስ መስዋእቲ ክቐርብ ከሎ ይቀንዞ ነይሩ እዩ። ከምቲ ዓንተ በሎ ንብሎ ዝነበርና ኤሎሄ ኤሎሄ ላማ ሰባቅታኒ እናበለ መስዋእቲ ኣብቲ መስቀል ክቐርብ ከሎ ማለት እዩ። ገዛእ ርእሱ ይቕንዘ እዩ ነይሩ፣ ይፀዓር እዩ ነይሩ። ሕጂ ንሕና ከ ኣብቲ መሰውኢ ክንቀርብ ከለና ናይ ግድን፣ እንታይ ክህሉ እዩ ናይ ግድን? ምክንያቱ ንሓጢኣት እንታይ ክሳብ መፍሳሲ ደም እንታይ ክትገብረላ ትቃለሶ ኣለካ። እግዚኣብሔር ይመስገን። ክርስትና እንታይ መስልኩም ማለት እዩ? ማለት ጨኪንካ ምንባር እዩ። ሕጂ ባዕልኻ ኸዓ ብዝተኻለ መጠን ነቲ ትብሎ ክትነብር ምህቃን። ገዝ ነፍሲ ወከፍና ማለት እዩ። ካብቲ እንዛረቦ ሓሊፍናስ ነቲ እንዛረቦ ከዓ ክንነብሮ። እሺ፣ ቅዱስ መስዋዕቲ ንእግዚኣብሔር። ፍረ መንፈስ ቅዱስ ኣብ ህይወትና እናፈረና ክንከድ ከለና ቅዱስ መስዋዕቲ ንእግዚኣብሔር። ንሓጢኣት እናሸነፍና ክንከድ ከለና ቅዱስ መስዋዕቲ ንእግዚኣብሔር። ገዛእ ርእስና እንታይ ንገብረና? ኣብ መስዋዕቲ እግዚኣብሔር ነቕርብ ኣለና ማለት እዩ። እግዚኣብሔር ኣምላኽ ይመስገን። ኣብ ቆሎሴ ምዕራፍ 3 9ን 10ን፣ ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ ዝፈጠሮ ጌርኩም፣ ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም፣ ንሓድሕድኩም ኣይተተሓሳስቡ። ንስኻትኩም እንታይ? ነቲ ኣረጊት ሰብ እንታይ ጌርኩም? ምስ ምንታይ እዩ? ምስ ግብሩ ቀንጢጥኩም፣ ከምቲ ምስሊ ዝፈጠሮ ሓድሽ ሰብ ዝፈጠሮ ጌርኩም፣ ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም፣ ንሓድሕድኩም ኣይተተሓሳስቡ። እግዚኣብሔር ኣምላኽ ይመስገን። ስለዚ ኣብ ንሓድሕድካ ክትተሓሳሰብ ከለኻ፣ ንሓድሕድካ ክትቀያየም ከለኻ፣ ንሓድሕድካ ክትፈራረድ ከለኻ፣ ገዛእ ርእስኻ ኣብ መስዋዕቲ ኣይቀረበትን ዘላ፣ ወይ ከዓ ብምሕዳስ ሓሳብ ኣይኮንካን ትልወጥ ተለዊጥካ ትመላለስ ዘለኻ። ሓደ እሱር ምስ ተኣሰረ፣ መቸም እሱር ናይ ጣልሽም ኣለዎ፣ ዩኒፎርም ኣለዎ፣ ምሽ? ናይ እሱር ዩኒፎርም ኣለዎ። ምስ ተፈትሐ፣ ቀዳማይ ዝገብራ ነገር ጥራሕ ሃልዩ፣ እታ ናይ እሱር ክዳን ምድርባይ እያ። ሓድሽ ካልእ ክዳን ምልባስ እዩ። ሕጂ ከም ኣነባብራ ዓለም እንተ ደኣ ክንነብር ንፍትን ሃሊና፣ ሕጂ እታ ናይ እሱር ናይ ቀደም ተኣሲርናያ ዝነበርና ዩኒፎርም ናይ ዓለማውነት እሳ ስቲል ኣባና ኣላ ማለት እዩ። ንዓኣ ክነውፅኣ ከለና ኢና ከም ሰብ ከም ሓራ ዝወፁ ኮይና ክንመላለስ ንኽእል ማለት እዩ። ከምታ እሱር እታ ናይ ዩኒፎርም ናይ ማእሰርቱ ደርብዩ ሓድሽ ክዳን ዝለብስ፣ ከምኣ ኸ እግዚኣብሔር ኣምላኽ ይመስገን፣ ነቲ ቀደም ዘሸግረና ዝውጥጠናን ዝነበረ ንዕኡ ደርቢና፣ ነቲ ብክርስቶስ ዝለበስናዮ ሓድሽ ክዳን እንታይ ክንገብር ኣለና? ክንለብስ ኣለና። እግዚኣብሔር ኣምላኽ ይመስገን። ቅዱስ መስዋዕቲ ንእግዚኣብሔር ማለት እዩ። ስለዚ ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ ዝፈጠሮ ጌርኩም፣ ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም፣ ንሓድሕድኩም ኣይትታሰቡ። ኣብቲ ናይ ኤፌሶን ከዓ፣ ሶሪ፣ ኣብ ናይ ኤፌሶን ምዕራፍ 4 ካብ ጥቕሲ 22፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ናይ ብሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጥረ ሰብ፣ ሓድሽ ሰብ እንታይ ግበሩ? ልበሱ። ሰብ ኤፌሶን እኮ ዝለበሱ ሰባት እዮም። ወረደስ ዝደሓኑ ሰባት እዮም። ሕጂ እቲ ምልባስ፣ እቲ ምቕንጣጥ ኣብ ጸጽባሕ እንታይ ማለት እዩ? ኣረጊት ሰብ እናቐንጠጥካ ክትኸይድ ኩሉ። ተወዲኡ ኣብዚ ዝተቐመጠ ሰብ የለን። That's why ኢና ኣብ መንጎና ኩሉ ግዜ እንታይ ኣሎ? ሕርኽርኽ ዘሎ፣ ዘይንጠዓዓም። ኔቸር ስለ ዝኾነ እኮ እዩ። ተሰሪሑ ዝተወደአ ኣብዚ I don't know፣ ኣይመስለንን ዘሎ ማለት እዩ። ምናልባት መልእኽቲ ተዘይኮይኑ። ኩልና ሰብ እንታይ ኢና? ብክርስቶስ ዝደሓንና ሰባት፣ ግን ኩሉ ግዜ ኣብ መስርሕ ዘለና። ኣብ መስርሕ ዘለና፣ ንስራሕ ዘለና። እንተዘይኮይኑ ኣብ መንጎና ኩሉስ እንታይ ምኾነ? መልኣኽ ምኾነ ነይሩ። ይቕሬታ ኸዓ ንስሓ ኸዓ ይምሃለወን ነይሩ። ኣይኮነን ድዩ? መቸም በደል እንተ ደኣ ሃልዩ እዩ ንስሓ ዝመጽእ። በደል እንተ ደኣ ሃልዩ ኸዓ ይቕሬታ ዝመጽእ። ስለዚ እግዚኣብሔር ኣምላኽ ይመስገን። ንስጋ ኣብ ተሰሎንቄ፣ ቀዳማይ ተሰሎንቄ ምዕራፍ 5፣ 23 ማለት እዩ። ኣምላኽ ሰላም ንኣ ኸዓ ንኹለንትናኹም ይቐድሶ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩም፣ ነፍስኹም፣ ስጋኹም ብዘይ መንቅብ ክርከብ ከኣ ይተሓሎ። እግዚኣብሔር ኣምላኽ ይመስገን። ስለዚ ኩለንትናና ክሕደስ፣ ኩለንትናና ኣብ ቅድሚ ኣምላኽ ብዘይ መንቅብ ደው ክብል። ስለዚ ብዘይ መንቅብ ደው ክብል ከሎ እንታይ ማለት እዩ? ቅዱስ መስዋዕቲ ንእግዚኣብሔር ትቐርብ ኣለኻ ማለት እዩ። ኣረጊት ሰብ መመዓልቲ እናቐንጠጥካ ክትከይድ ከለኻ፣ ንኣምላኽ ዘይኽብር ነገር መመዓልቲ እናገደፍካ ክትከይድ ከለኻ፣ ናብ ኣምላኽካ እናቐረብካ፣ ገዛእ ርእስኻ ናብ ምስ ኣምላኽ እዚ ዘለካ ርክብካ እናሓደስካ ክትከይድ ከለኻ እንታይ እዩ? ቅዱስ መስዋዕቲ ትቐርብ ኣለኻ ማለት እዩ። ብምሕዳስ ሓሳብካ ትልወጥ ኣለኻ ማለት እዩ። እግዚኣብሔር ኣምላኽ ይመስገን። ሓደ ሓደ ግዜ ከምዚ ይጋጥመኩም ዶ እንተ ተደላይ ዳ ዘይልውጥ ሰብ ትብሉ? ካብቲ ናይ ቀደም ትፈልጥዎ ሲ እንደገና ከምኡ ይጸንሐኩም። እንታይ ዳ ዘይልወጥ? ገሊእካ ዋው ቀልጢፉ እምበር ተለዊጡ ከዓ ትብል ማለት እዩ። ስለዚ ብመጠን እቲ ናብኡ ዝተጸጋዕካ እያ ትልወጥ። ብመጠን እቲ ምስ ኣምላኽ ዘለካ ርክብ ናብኡ ዝተጸጋዕካዮ እንዳተለወጥካ ከዓ ትኸይድ። እግዚኣብሔር ኣምላኽ ይመስገን። ስለዚ ኩሉ ንኣምላኽ ዘይኽብር ኩሉ ኣረጊት ሰብ ክንቅንጥጥ እንተ ደኣ ኮይና ናበይ ክንቀርብ ኣለና ማለት እዩ? ንኣምላኽ ክንቀርብ ኣለና። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ኣንታ እዚ ደኣ እንታይ እዩ ጴንጤ ዘይመስል? ከማኻትኩም ኣይኮኑን ከዓ ይብሉኻ ምሽ ገሊኦም። እምበር ከማኻትኩም ድዩ? ሕጅስ ንዓናስ ኣበይናይ ስፍራ ኣቐሚጦምና ከም ዘለኹ ርዱእ ነገር እዩ ማለት እዩ። ስለዚ ኣብ ኣምላኽ ይመስገን ኩለንትናዊ ምልዋጥ ይኾነልና። ማለት ምልዋጥ እንተ ደኣ ኮይኑ ምልዋጥ ማለት እዩ። እቲ ምልዋጥካ ኣብ ጸጽባሕ ምልዋጥ። ካብቲ ዓሚ ዝነበርክዎ ሎሚ፣ ካብቲ ሎሚ ዘለኽዎ ከዓ ንዓመታ ዝበለጸ። እግዚኣብሔር ኣምላኽ ይመስገን። ስለዚ መስዋዕትና እንተ ደኣ እግዚኣብሔር ክቕበሎ ኮይኑ መሰዊእና ክነሐድሰልና ኣብ ጸጽባሕ ማለት እዩ። ኩሉ ግዜ ምሕዳስ ማለት እዩ። ኩሉ ግዜ ምሕዳስ። ከምዛ ናይ ነስረ ዘምጻናዮ ኣብነት ዳርጋ ወዲእና ኢና። እንተ ደኣ ክትሕደስ ኮይንካ ኣብ ጽምዋ ቦታ እውን ክትከይድ የድልየካ እዩ ማለት እዩ። ክትሕደስ እንተ ደኣ ኮይንካ ካብ ኣካላትካ እንተ ደኣ ንኣምላኽ ዘይኽብር ነገር ክትወርድ ኮይኑ ክትክንዞ ኣለካ ማለት እዩ። ከም ብሓድሽ ክትንስእ፣ ሓድሽ ኮይንካ ኸ፣ ሓድሽ ሓይሊ ሒዝካ ክትንስእ ክትመጽእ እግዚኣብሔር ኣምላኽ ይመስገን። ምኽንያቱ ሓይሊ መንፈስ ቅዱስ የድልየና እዩ። ንክርስቶስ ከማን ቀዳማይ ናብዚ ነጸልና ዝብለና ክርስቶስ ከማንሲ እንታይ ገበረ? ኣብቲ ናይ ቃንዛ ግዜኡ፣ ኣብቲ ናይ ጭንቀት ግዜኡ ሲ ዘበርትዖ መልኣክ ካብ ምንታይ መጾ? ካብ ላዕሊ ካብ ሰማይ መጾ። ንዓና ዝበርትዐና መንፈስካ የድልየና እዩ። ዝበርትዐና ሓይልኻ የድልየና። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ግን ምሻሎ እቲ ህይወትና ግን ኩሉ ግዜ እንታይ ይመስል? ንኣምላኽ እናኸበረ፣ ማለት ንክርስቶስ እንዳመሰለ ክኸይድ። ካብ ዘሎ ዓለማዊ ትምኒት ክሒድኩም ምሽ ይብለና ቃል ኣምላኽ። ዓለማዊ ትምኒት እንዳኸሓድና ጸጋ ኣምላኽ እዩ ዝገብረካ። ዓለማዊ ትምኒት ከም ትኽሕድ እዩ ዝገብረካ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ መሰዊእና ሎሚ ክሕደስ። ምኽንያቱ ንሕና ገዛእ ርእስና ንኣምላኽ ዝተወፈና፣ ናይ ኣምላኽ ናይ ገዛእ ርእስና ኣይኮንና። ስለዚ ኣብ መሰዊእና መጀመርያ እግዚኣብሔር ክቕበሎ እንተ ደኣ ኮይኑ፣ ነቲ መሰዊእኻ እንታይ ክትገብሮ ኣለኻ? ክትሕድሶ ኣለካ ማለት እዩ። መቸም ገዛኹም ጋሻ እንተ ደኣ መፅዩ ወይ እውን ንባዕልኻትኩም መግቢ እንተ ደኣ ደሊኹም፣ ካብታ እንዳ ትራሽ ኣልዒልኩም ዝተደርበየት ወይ ከዓ ዝተሓገበ ጓሕፈት ኣምፂኹም ፅቡቕ እንጀራ ዋላ እንተቐረብኩሉ ሰብ ይበልዐልኩም? ይበልዓ ሰብ ኣይቀርባን እዩ። ክፀርር ኣለዋ እታ መሰወኢ፣ እንታ ኣቕሓ ማለት እዩ። ስለዚ እንተ ደኣ ፀሪኻ ብምሉእ ሽውሃት ደስ እናበሎ ከዓ ሰብ ይበልዓ። ስለዚ ኣምላኽ መስዋእትና እንተ ደኣ ቀበሎ ኮይኑ ከዓኒ እቲ መሰወኢ ንኣምላኽ ዝኽብር ምቹእ ቦታ ክኾን ኣለዎ። ኣምላኽ ዝቕበሎ ሽዑ መስዋእትኻ ይቕበል ማለት እዩ። ሕጂ እቲ መጀመርያ ክግበር ዝግብኦ ነገር ከይገበርካ ግን እንታይ ኮይኑ ጸሎት ዘይተመለሰ? እንታይ ኮይኑ ኢልካ ክትሓስብ ትኽእል። ግን መጀመርያ ግን እቲ መሰዊእኻ ክትሕድስ ኣለካ። መሰዊእኻ ክጸሪ ኣለዎ ማለት እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ድሕነትና ኩሉ ግዜ ብምንታይ ይጅምር? ብሞት ክርስቶስ ይጅምር። ኩን እንዲ ድሕነትና ምንታይ ይጅምር? ብሞት ክርስቶስ እዩ ዝጅምር። ድሕነትና ከዓ ብሞት ገዛእ ርእስና መዓልቲ መዓልቲ ከዓ ይቕጽል። መዓልታዊ ብንሞቶ ማለት እዩ። መዓልታዊ ሞት ማለት እዩ፣ ምፍላይ ማለት እዩ። መዓልታዊ ብንፍለዮ ድሕነትካ ይቐጽል ማለት እዩ። እግዚኣብሔር ኣምላኽ ይመስገን። ስለዚ ድሕነትና ብክርስቶስ ጀሚሩ ብምንታይ ግን ይቐጽል? መዓልታዊ ብንሞቶ ከዓ ይቐጽል። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ሎሚ ዘይሞተ ንኣምላኽ ዘይኽበር ነገር እንተ ሃልዩ እግዚኣብሔር ይቑረጾ። ይቑረጾ እግዚኣብሔር። ማጠባይ ድዩ? ቃንዛ፣ ሕርቃን ድዩ? ተንኮል ድዩ? ምትሕስሳው ድዩ? ካልእ ኩሉ ዓይነት ክፍኣት ከም ኣመንቲ ዘሸግረና ማለት እዩ። እቲ ናይ ቀደም ዘሸግረና፣ እናጠበቐ ዘሸግረና። ጭኩን ኣምላኽ ሰባትና። ብኣምላኽ ውሉድ ኣምላኽና። ግን ከዓ ኦረዲ በሰላ ናይ መግዛእቲ ስለ ዘለና፣ ናይ መግዛእቲ በሰላ ኣለና። ኣይኮነን ድዩ? ሕጂ ኣብ ዝኾነ ቦታ ማለት ወይ ኣስመራ ተሪኹምስ ቀደምስ ብኣምሓርኛ ዝተጻሕፈ ይርኢ ነይረ ኣነ። ዝዝክሮ ከምኡ ብኣምሓርኛ ዝተጻሕፈ ማለት እዩ። ኣብ ግዜ ናጽነት እኮ እዩ። ሕጂ ኣብ እዋን ናጽነት ኮይንካ እውን ናይ መግዛእቲ በሰላስ ክትርኢ ትኽእል ኢኻ ማለት እኮ እዩ። ሕጂ ንሕና ከዓኒ ኣብ ምንታይ ነርና? ኣብ መግዛእቲ ናይ ዓለም፣ መግዛእቲ ናይ ሰይጣን ነርና። ስቲል ግን እንታይ ይገብረና ኣለዎ? ኣይገዝአናን እዩ። ሕጂ ኣይገዝአናን እዩ። ግን እቲ በሰላ ናቱ ግን እንታይ ኣሎ? ጽልዋ ይገብረልና እዩ። ሕጂ ኣብ ምንታይ ኢና? ኣብ ትሕቲ ግዝኣት ኣምላኽና ዘለና ሕጂ። ግን እቲ በሰላ ግን ስልካ ይገብረና እዩ? ይመጽእ ማለት። ስለዚ ኣምላኽ ይመስገን። ኣምላኽ ክድግፈና እዩ። ኣሜን ዶ? ክብሪ ንኣምላኽ ይኹን። እሱ እንተ ደኣ ጌርና፣ ዝበለጸ ማለት እዩ። እቲ መሰውኢና ኩሉ ግዜ እንተ ደኣ ሓዲስናዮ፣ ብዝተፈላለየ ምኽንያት ማለት እዩ፣ ብዝተፈላለየ መንገዲ ኣብቲ ክሕደሶ ዝግብኦ ቦታ ከዓ ብምህላው ኣይኮነን ድዩ? ክትሕደስ ተኾይንካ ኣብቲ መሐደሲ ከዓ ትመጽእ ኣለካ። ሓደ ካብኡ ከዓኒ በዚ ኣጋጣሚ ከዘኻኽረኩም ማለት እዩ። ኩሉ ግዜ ከዓኒ ኣብቲ ናይ መሐደሲና ክሕደሶ ዝግባእ ስፍራ ክንህሉ ከዓ ብግዲ እዩ። እግዚኣብሔር ይመስገን። ንጸሊ። ሃሌሉያ ኢየሱስ። ሃሌሉያ። እግዚኣብሔር ይመስገን። ሃሌሉያ። ናብኡ ዝጥምቱስ የንጸባርቑ፣ ገጾም ከዓ ከንቱ ኣይሓፍርን ይብል። ናብ መን ዝጥምቱ? ናብ ኣምላኽ ዝጥምቱ ወይ ከዓ ናብ ክርስቶስ ዝጥምቱ ሰባት የንጸባርቑ፣ ገጾም ከዓ ከቶ ኣይሓፍርን። እግዚኣብሔር ኣምላኽ ይመስገን። ስለዚ ብመጠን እቲ ናብኡ ዝተጸጋዕናዮ እዩ። እግዚኣብሔር ይመስገን። ናብኡ ሞር ብዝተጸጋዕናዮ መጠን ሞር ድማ ደመቕና ንኸይድ። ካብዚ ንገዛና ክንከይድ ከለናስ ካብዚ እናረሓቕና ንኸይድ፣ ናብ ገዛና ከዓ እናቐረብና ንኸይድ። ስለዚ ምስ ደሓንና ካብ ሓጢኣት እናረሓቕና ንኸይድ፣ ናብ ምስሊ ክርስቶስ እናተለወጥና ከዓ ንቐርብ። ሃሌሉያ ኢየሱስ። ተመስገን እግዚኣብሔር፣ ነመስግነካ ኣለና። ስቕለ ቃልካ እግዚኣብሔር ብጎይታ ብኢየሱስ ክርስቶስ። እግዚኣብሔር ሎሚ ገዛ ርእስና ኣብቲ መስዋዕቲ ክነቕርብ እግዚኣብሔር መታን ንመሰውኢና መጀመርያ ክነሕድስ። እግዚኣብሔር ዘይተሓደሰ ነገር እንዳ እግዚኣብሔር ክነሕድስ ብጎይታ ብኢየሱስ ክርስቶስ ስም ንጽሊ ኣለና ጎይታይን ኣምላኸይን። ሃሌሉያ ኢየሱስ። ሃሌሉያ። ኢየሱስ ስምካ ይባረክ እግዚኣብሔር። ኣረጊት ሰብኩም እግዚኣብሔር ምስ ግብሩ ቀንጢጥኩም ከም ዝብለና ቃል ኣምላኽ እግዚኣብሔር ሎሚ ምቕንጣጥ ኣረጊት ይኹነልና። ንኣምላኽ ዘይኸብር ነገር ኩሉ ዓይነት እግዚኣብሔር በደልን ዘይምእዛዝን ገጽ ኣምላክ ክንርኢ ዝኽልክለና ዘበለ ኩሉ እግዚኣብሔር ብየሱስ ክርስቶስ ስም ይደንክል። ብሽም የሱስ ክርስቶስ ተቐንጢጡ ይኺድ እግዚኣብሔር። ብሽም የሱስ ክርስቶስ ስም ተቐንጢጡ ይኺድ እግዚኣብሔር። ሎምስ እግዚኣብሔር ኣነስ ኣሸጊርኒ እዩ፣ ባህረይ እዩ፣ ክልውጦ ኣይክእልን እየ ዝበልናዮ ነገር እግዚኣብሔር ሎሚ ይለወጥ። ብሽም የሱስ ክርስቶስ ስም ሎሚ ይለወጥ እግዚኣብሔር። እግዚኣብሔር ሕጂ እውን ትኽእል ኢኻ ኣምላኸይ። እግዚኣብሔር ትልውጥ ኢኻ እግዚኣብሔር። ንዝሞተ ነገር እኳ ህያው ትገብር እግዚኣብሔር። እግዚኣብሔር ብኢየሱስ ክርስቶስ ስም እግዚኣብሔር ሎሚ ምልዋጥ ይኹንልና። ምልዋጥ ይኹን እግዚኣብሔር። እግዚኣብሔር ኣብ ኣተሓሳስባና ምልዋጥ እግዚኣብሔር። እግዚኣብሔር ናብ ናይ ጸሎት ግዜና ምልዋጥ እግዚኣብሔር። ኣብ ናይ ኣምልኾ ግዜና ምልዋጥ እግዚኣብሔር። ኣብ ኩሉ ነገርና እግዚኣብሔር ብኢየሱስ ክርስቶስ ስም ምልዋጥ ይኹን እግዚኣብሔር። እግዚኣብሔር ንኣምላኽ ህያው መስዋዕቲ፣ ህያው ዝኾነ መስዋዕቲ ካብ ህያዋን ሰባት እዩ ዝወፅእ እግዚኣብሔር። እግዚኣብሔር ብጎይታ ብየሱስ ክርስቶስ ስም ከም ህይወት ዘለዎም ኮይና ክንማለስ እግዚኣብሔር ብየሱስ ክርስቶስ ስም ሎሚ ንጽሊ ኣለና። ኢየሱስ። ቀድሞም ክብር የበቃ መልቶ የተረፈ ተገብቶ እንጂ ማን ስንት ያውቃል ስለ ጎደለ። አንሶብህ ምስጋናና ክብር ኣደባባይ ወጥተህም አትለምን። ኢየሱስ ትልቅ ነህ የምትደነቅ ሳይባል በመጀመሪያ ሳትፈጥር ሰማይና ምድር አዕዋፋት በአየር ላይ ሳይበሩ ሳትመሰርት በፊት ተራሮችን ገና ሳታበጅ ሰውን በእጅ ሳይወጣ እስትንፋስ ከአፍ ምኑ ነገር ምንም ባዶ ያለ ምስጋናህን ሞልቶ የተረፈ። ሳይባል በመጀመሪያ ሳትፈጥር ሰማይና ምድር አዕዋፋት በአየር ላይ ሳይበሩ ሳትመሰርት በፊት ተራሮችን ገና ሳታበጅ ሰውን በእጅ ሳይወጣ እስትንፋስ ከአፍ ሁሉም ነገር ምንም ባዶ ያለ ምስጋና ግን ሞልቶ የተረፈ። ቀድሞም ክብር የበቃን ሞልቶ የተረፈ ተገብቶ እንጂ ማን ስንት ያውቃል ስለ ጎደለ። ሳንብብ ምስጋናና ክብር ኣደባባይ ወጥተህም አትለምን። ኢየሱስ ትልቅ ነህ የምትደነቅ ሳይባል በመጀመሪያ ሳትፈጥር ሰማይና ምድር አዕዋፋት በአየር ላይ ሳይበሩ ሳትመሰርት በፊት ተራሮችን ገና ሳታበጅ ሰውን በእጅ ሳይወጣ እስትንፋስ ከአፍ ብዙ ነገር ምንም ባዶ ያለ ምስጋና ግን ሞልቶ የተረፈ። እግዚኣብሔር ዓብዪ ኢኻ እግዚኣብሔር። ኢየሱስ፣ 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 ዝጽውዖ ስምካ ደጋጊመ ክጽውዖ ስምካ፣ ደጋጊመ ክጽውዖ ስምካ፣ ኣነስ ኣይደክምን ለካ። እግዚኣብሔር ዓቢ ኢኻ፣ ዓቢ ኢኻ፣ እግዚኣብሔር ዓቢ ኢኻ። እግዚኣብሔር ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ። ኢየሱስ ኢለ መዓስ ሓፊረ፣ ኢየሱስ ኢለ መዓስ ከሲረ፣ ኢየሱስ ንስኻስ ንጉስ ናይ ነገስታት፣ ናይ ይሁዳ ኣንበሳ፣ ኢየሱስ እዩ ጎይታ። ኢየሱስ ኢለ መዓስ ሓፊረ፣ ኢየሱስ ኢለ መዓስ ከሲረ፣ ንስኻ ናይ ይሁዳ ኣንበሳ፣ ናይ ይሁዳ ንጉስ ኣንበሳ፣ ኣለኹ ኣብ መንጎና ኢየሱስ ጎይታ። ኢየሱስ፣ ኢየሱስ ኢለ ክጽውዖ ስምካ። ኢየሱስ፣ ኢየሱስ ኢለ ክጽውዖ ስምካ፣ ኣነስ ኣይደክምን ለካ። ኢየሱስ፣ ኢየሱስ ኢለ ክጽውዖ ስምካ። ኢየሱስ፣ ኢየሱስ ኢለ ክጽውዖ ስምካ፣ ኣይደክምን ለካ። ኢየሱስ፣ ኢየሱስ ኢለ ክጽውዖ ንስምካ። ኢየሱስ፣ ኢየሱስ ኢለ ክጽውዖ ስምካ፣ ኣይደክምን ለካ። ኢየሱስ ሓይለይ ተሐድስ፣ ኢየሱስ ንውሽጠይ ተረስርስ፣ ኢየሱስ ሓጎሰይ ትመልስ፣ ኢየሱስ ናይ ይሁዳ ንጉስ። ኢየሱስ፣ ኢየሱስ ንውሽጠይ ተሐጉስ፣ ሓይለይ ተሐድስ፣ ናይ ይሁዳ ንጉስ ኢየሱስ። ኢየሱስ ንባርኸካ እግዚኣብሔር፣ ሓይልና ይተሐደስ። ብሽም የሱስ ክርስቶስ ስም ሓይልና ይተሐደስ። ከም ንስሪ ሓይልና ይተሐደስ። እግዚኣብሔር ብኽናፍ ንደይብ እግዚኣብሔር። በኢየሱስ ክርስቶስ ስም ሓይልና ይመለስ። ሓይልና ይመለስ እግዚኣብሔር። እቲ ምርኮስ ከርክቦ ይኽእል ድየ ኢሉ ዳዊት ከም ተዛረበ እግዚኣብሔር፣ ብርግጽ ክተርቦኻ ኪድ ኢሉ ከም ዝተባህለ እግዚኣብሔር፣ ሎሚ ምርኮና ብየሱስ ክርስቶስ ስም ይመለስ። በኢየሱስ ክርስቶስ ስም ይመለስ እግዚኣብሔር። ዝተወሰደና ቅንኣት እግዚኣብሔር፣ ናይ ኣምላኽ ቅንኣት፣ ናይ ምንባብ ቃል ኣምላኽ እግዚኣብሔር፣ ናይ ጸሎት ግዜ እግዚኣብሔር፣ ጽቡቕ ልምምድ እግዚኣብሔር በኢየሱስ ክርስቶስ ስም ሎሚ ይመለስ። ብሽም ኢየሱስ ክርስቶስ ይመለስ እግዚኣብሔር። እግዚኣብሔር ሎሚ እግዚኣብሔር ርእስና እንነቕንቐሉ ናይ ቀደም እናዘከርና እግዚኣብሔር፣ እግዚኣብሔር ኣበይ ኣሎ ዳ ሕጅስ እንብሎ እግዚኣብሔር፣ ቀደምስ ከምዚ ነይሩኒ፣ ከምዚ ይገብር ነይረ ሕጂ ኢልና ብዘረባ ጥራይ እናሓልፎ ሎሚ ብየሱስ ክርስቶስ ስም ይመለስ። ብሽም የሱስ ክርስቶስ ስም ይመለስ እግዚኣብሔር። ከም ናይ እግዚኣብሔር ሰባት ኮይና ክንማለስ እግዚኣብሔር፣ ኣተሓሳስባና እግዚኣብሔር ኣምላኽ ይቃንዮ። ብሽም የሱስ ክርስቶስ መንፈስ እግዚኣብሔር ይቃነ እግዚኣብሔር። እግዚኣብሔር ብሽም የሱስ ክርስቶስ ስም ተመስገን። ስለ መንፈስካ ተመስገን። ስለ ቃልካ ተመስገን። ስለዚ ዝተገበረ ኩሉ እግዚኣብሔር፣ መደባት እግዚኣብሔር ካብ መጀመርታ ክሳብ መወዳእታ እግዚኣብሔር ስምካ ይባረኽ። ኣብ ጸጽባሕ ስለ ትልውጠና እግዚኣብሔር፣ ኣብ ጸጽባሕ እግዚኣብሔር ስለ ትልውጠና ናብ ምስልኻ እግዚኣብሔር ሳብ ንቐርብ እግዚኣብሔር፣ እግዚኣብሔር ኣብ ጸጽባሕ ስለ ትቐርጸና፣ ስለ ተስተኻኽለና እግዚኣብሔር ብጎይታ ብየሱስ ክርስቶስ ስም ነመስግነካ። እግዚኣብሔር ክንስተኻኸል ከለና ግን እግዚኣብሔር ንሕና ድማ ቅሩባት ክንከውን ርደአና። እግዚኣብሔር ቅሩባት ክንከውን እግዚኣብሔር ሎሚ ካብ ዘረባ ሓሊፍና ኣብቲ መሰውኢ ክንቀርብ ኢየሱስ ክርስቶስ ስም ስለ መንፈስካ ተመስገን፣ ስለ ቃልካ ተመስገን፣ ስለ ኩሉ ነገርካ ስምካ ይባረኽ። ኣሜን። ተመስገን።